ኣሰይ ናብ ዝኸበር በዓልና ንጥዕና እኳ ኣማስዐና። ኣሰይ ናብ ዝኸበር በዓልና ንጥዕና እኳ ኣማስዐና። ኣታ ዓለለ ርሑስ በዓል ዋይ ክጥዕም ስድራኻ መዓል። ሰላም ሰላም ክቡራት ተኸታተልትና መደብ ኦራ ሾው፣ እንኳዕ ንበዓለ ፋሲካ ብሰላም ኣብጽሐና ኣብጽሐኩም። ናይ ሎማዓንቲ ሒዘልኩም ዝመጻኹ ጋሻና ሽሞም ከፋልጡና እዮም። እሺ። ሽመይ ድምፃዊ ሙዚቀኛ ደስታ ገብረኪዳን ይበሃል። ሽመይ ተስፋጽዮን ገብረመድህን ይበሃል። ተስፋጽዮን ኢኻ ትበሃል እና ቅጽል ሽምካ ዶ ወዲ ጨበራይ እሞ ብምንታይ ምኽንያት እዩ ወዲ ጨበራይ ተባሂልካ? ወዲ ጨበራይ ማለት ያው ናይ ኣቦይ ሳጓ እንድዩ። ኣብ ወፈራ ዓጺድ እዩ እቲ ጨበራይ ዝብል ሳጓ ወጺኡ። ወፈራ ዓጺድ ስኾ እንዳበለ የማን ጸጋም ኣብ ዓጺድ ገለ እንዳማወቐ ማለት እዩ ጨበራይ ኢልዎ። እሺ፣ ብኸመይ ኢኹም ተፋሊጥኩም? ያው ምስ ተስፍሽ ቅድሚ ገለ ዓመታት 5 6 ዓመት ይገብር ደጊ ኦልሞስት 2009 ከባብታት ኢና መርዓ ኣብ ዓዶም ከይደ ኣነ ኣጋጣሚ ተጸዊዐ። ኣብ ናይ ባዕሉ ኣብ እሱ ዝሓዞ ብባንዲ መርዓ ተጸዊዐ ብሽኡ ኢና ንፋለጥ ማለት እዩ። ኣብ ናቱ ዓዲ ካብ መቐለስ ናብኡ ከይደ ኣነ ወይና ንፋለጥ። እንታይ ይበሃል ዓዲ ማለት እዩ? ገረስርና ይበሃል ዓዲ። እዚ እገላ። እገላ መርዓ ተጸዊዕና ከይድና ካብዚ እሱ ዝሓዞ መርዓ ብባንዲ ስለ ንጸዋዋዕ ካብ ዓዲ ንዓዲ ሽዑ ኢና ንፋለጥ ተስፍሽ። ካብኡ ኣብዚ ናይ መኸተ ሰዓት ድማ ኣርሚ 44 ኮይኖም ጸኒሖምና፣ ንሕና ከዓ ድሓር ተሓዊስናዮም። ኣብኡ ከዓ እንደገና ተራኺብና። ኣብ ምግዳል እውን ብሓደ ነርና ማለት እዩ። ብኸምዚ ኢና ንፈልጥ። ተስፋጽዮን። እወ፣ ከም ዝበለ ያው ነዊሕ ግዜ ኢና ንፋለጥ። ኣብ ቃልሲ ከዓ ያው ክሳብ ሕጂ ብኽብሪ ክሳብ ዝሰናበት ብሓንሳብ ኢና ነርና ብሃዱ። ኣጋጣሚ ኣነ እኳ ኣብኡ ኣለኹ ክሳብ ሕጂ። ኣብ ምግዳል ብዙሕ ግዜ ኢኹም ትፋለጡ። ኣብ ኣውደ ዓመትስ ኣብ ምግዳል ባዕልኩም ላንለይ በቃ ፍሉይ እንትን ኣለኩም፣ ፍሉይ ተስታውሱ? ፍሉይ የለን። ኦልሬዲ ምግዳል ማለት ልክዕ ከም ሓደ ስድራ፣ ልክዕ ሓደ ፋሚሊ ማለት በቃ ካብ ዝተፈላለዩ ወደ ዋላ ተወለድ ኢኻ ትሕልፎ። ብሓደ ኮይንካ ከፊእካ ድዩ ረኺብካ ድዩ ስኢንካ ገለ ኢኻ ትሕልፎ። እተን ዝነበራ ናይ ቃልሲ ግዜያት ኣብ ኣውደ ዓመት ሰዓት ጽቡቕ ኢና ንሕልፎ ነርና። ምኽንያቱ በቃ ተራኺብና ልክዕ ከምቲ ኣውደ ዓመት ዝግበር እንድሕር መጺና በቃ ተቋደስቲ ንኸውን፣ እንድሕር ዘይመጺና ከዓ ልክዕ ተጋዳላይ ኢኻ ዝመጸልካ፣ እዚ ዘይተገበረለይ፣ እዚ ዘይመጸለይ ኢልካ ክትማረር ገለ ይብልካ። ካብኡ ፍሉይ ተጓንፎ ኣጋጣሚ ምስ ወዲ ጨበራይ እኮ ገና ኣይተራኸብናን ነርና ኣብ ማሰልጠኛ እናሃለና። እንታይ ክትብል እዚ ሳምባ ዝበሃል ኣሎ ኣብ ጤል፣ ኣብ እንስሳ ማን ሳምባ ዝበሃል ኣሎ። ሳምባ፣ እወ። ሕጂስ ማለት ከም ተጓንፎ እዩ። ሕጂ ሳምባስ ይብላዕ እዩ ኣይብላዕን ዝብል ኣብቲ ሰራዊት ኣብቲ ተጋዳላይ ነይሩ። ፍርቁ ይብላዕ ኢሉ ይተሓወስ ይብል፣ ፍርቁ ከዓ ይብላዕን ኢሉ ክስታይ ዝብል ነይሩ። እንታይ ኢልካ ንስኻ? ያው ኣነ እውን ናብቶም ዘይብላዕ እየ ነይረ። ማለትሲ እኒኦ እኮ እዮም በቃ ዋላ ሲ ከም ተለምዶ ኣብ ገሊኡ ከዓ ዝጥቀሞም ትእትዎም፣ ገሊኡ ከዓ ብዙሕ ሰብ ዘይእትዎም ኣለዉ እዮም ምግብታት ማለት እዩ። ጭራሽ ከብዲ ዝድርብየሉ ከዓ ኣብ ከሎ እዩ። ኣብቶም ኣይብላዕን ዝብሉ ሰባት እየ ነይረ ኣነ። ካብ ከምኡታት ኣጋጢሙና ነይሩ። ጽቡቕ። ከዓ ፋሲካ ኣጋጣሚ 2014 ይመስለኒ ኣብ ጨርጨር ዘሕለፍናዮ ዘይርስዖ ህዝቢ ጨርጨር። ጨርጨር። ኣብኡ ኢና ነርና። በዚ ኣጋጣሚ ብጣዕሚ ለዋህ ህዝቢ እዩ። ምኽንያቱ በቃ ክልክስ እዚ ኢልካ ክትገልጾ ኣይትኽእልን። እንታ ኣብኡ ዘሎ ህዝቢ ናይ ጨርጨር ብጣዕሚ ኣኽባሪ ሰብ ልዕሊ ማንም ብጣዕሚ ማለት እዩ። ካብኡ በቃ ጭንቕ ኢልና ካብ ሓደ ገዛ ንሓደ ገዛ፣ ንሓደ ገዛ ንሓደ ገዛ፣ ኣብቲ ከይድካ በቃ ካሊእ ተቐሪብልካ ይጸንሕ፣ ኣብቲ ደርሆ ምስ እንቋቑሓ ምስ እንታይ ክትብሎ ምስ ርግኡ ገለ ገለ፣ ኣብቲ ከዓ እንደገና ካሊእ ብዕራይ በቃ ከም ጥረ ስጋ ይጸንሐካ፣ በቃ ዝገበሩና ጨንቑ። ካብ መጺኦም ጸዊዖም እዮም ዝወስዱና እቶም ዓዲ ማለት እዩ። ብጣዕሚ ለዋሃት እዮም። በዚ ኣጋጣሚ ክብረት ይሃበልና ክንብሎም ንደሊ። ኣይ፣ እወ፣ እቲ ኣውደ ዓመት ከም ዝበለ ያው ፍሉይ ተጓንፎ ኣውደ ዓመት፣ እዚ ዝሕለፍናሉ እዚ ብፍሉይ ዝብሎ የለን። ግን ሓፈሻዊ ከምቲ ዝበሎ ያው እቲ ህዝቢ ለዋህ ህዝቢ እዩ። ኣጋጣሚ ጨርጨር ስለ ዝነበርና መግለፂ እውን የብሉን። እንታይ እሞ ኣመስጊንካ ናቱ ዝውዳእ እውን ኣይኮነን። ብመሰረቱ ግን ያው ፍሉይ ተጓንፎ ያው ኣብ ኣውደ ዓመት ክኾን ደየና ኣብ ገድሊ ግን ብዙሕ ከጋጥም ይኽእል እዩ። ዋላ እውን እስካብዞም ዘጋጥሙኻ ዘይትርስዖም? ዘይርስዖ ሕጂ ኣብዚ ኲናት ናይ ሕጂ መጨረሻ ጥቅምቲ 10 ይመስለኒ ያው ኣብ ግዳጅ ነርና መፂና። ኣጋጣሚ እዛ ክላሽ ደች ክላሽ እያ ነራ፣ ሲላ ምሪታ ነራ። እያ ደሪቓ ኣላ ይመስለኒ እዛ ክላሽ። ሓንቲ ደሞ ክብላ ገለ ኢለ ገብረ ዝበሃል ነሩ ናይ ኢንዶክትሬሽን ሓላፊ። በላ በል ይብለኒ እሞ ካብኡ ሲንግል ዘላ ይመሲልኒ ያው ኣብ መጅምዕ ጠጠው ኢላ። ኣጋጣሚ ከምዚ ገይረ ሒዘያ ነረ ንዓ ቀብዛኻ። ሓንቲ ግዜ ይስሕባ ኣለኹ፣ ኣርባዕተ ጥይት ንላዕሊ ተገጋጊሉ ከይዱ ያው። ያው ብዙሕ እውን ምድንጋፅ ፈጢሩ። ወላ ንባዕለይ እውን በቃ ሓድሽ ነገር እዩ ኮይኑ። ምኽንያቱ ክብለክ ሲንግል እየ ሓሲበ እምበር መጅምዕ ትኸይደ ይበልኳ። እዚ ኣብዚ ናይ መጨረሻ ተጓንፎና ነረ። ዝተጎድአ ሰብ ወይ ዝኾነ የለን። ኣጋጣሚ ንላዕሊ እያ ኣስጢመ ሒዘ ኣነ እውን ኣይተደናገፅኩን። ገድሊ ማለት ፍቕሪ እዩ ዘምህረካ፣ ሓቂ ንምንጋር ማለት እዩ። ዋላ ከምቶም ዝሓለፉ ኣቦታትና ኣያታትና ብዙሕ ዓመት ኣይንቀመጥ፣ ኣብታ ዝጸናሕናላ ናይ 2 ዓመት ገለ ከባቢታት ፍቕሪ ኢና በቃ ተማሂርና። ናታ ውስ ልክዕ በቃ ምትሕልላይ ኣሎ። ጓልን ወድን ኣይትፋለጥን፣ ኩልኻ ማዕረ እዩ ዝመስለካ ማለት እዩ። በቃ ብጣዕሚ ኢኻ ትፋቐር፣ ካብኡ እንደገና ትናፋፈቕ ኢኻ። ዝረኦ ህይወት እዩ። በቃ እቲ ማትሲ ልክዕ በቃ ኣብ ጽቡቕ ህይወት ዘለኻ እዩ ዝመስለካ። ገድሊ ማለት ግን ህይወት ዝኽፈለሉ ክስታይ ከይዲ እዩ ማለት እዩ። ብጣዕሚ ኢኻ ትፋቶ፣ ፍቕሪ ኣሎ፣ ትናፋፈቕ ዋላ እውን ሃለኻ። ሓደ ዕረፍቲ ኮይዱ እስካዕ ዝምለስ ኢኻ ትናፍቖ ማለት እዩ። ማለት ምግናን ኣይኮነን፣ ብጣዕሚ ክስታይ ኢኻ ትብል። ካብኡ ካሊእ ከዓ ኣብ ገድሊ እንደገና ንእሽተይ ሲካ ንመስዋእቲ ዋላ ውፃእ፣ ነታ መስዋእቲ እውን ዕረፍቲ ዕሪፍካ ክትስዋእ እዩ ዘለዎ። ባህላይስ ንኣብነት ሕጂ ኣብ ጉላዕ ዝተወሰነ ወርሒ ፀኒሕና ነርና። ሓደ ወርሒ ድዩ ገለ ይመስለኒ፣ እቲ ተጋጊ። ድሮን ሽዑ ብጣዕሚ ቆውጢ ነይራ። ድሮን በቃ ኣብ ሰማይ ዘይትረአየሉ መዓልቲ ኣይነበረን። ሕጂ ሽዑ ኣጋጣሚ ንሕና ጋና ከይተመደብና፣ ናብ 44 ከይከድና፣ ናብ በዓል ወዲ ጨበራ ከይተሓወስና ማለት እዩ። ቀጥታ ካብ ማሰልጠኛ ካብ ደንጎላ ተወፂናስ እስካብ ምድብ ትምደብዎ ኣይበተና። በዚ ኣጋጣሚ ሰብኣውያን ባንድ ማለት ልዕሊ 40 ግዜ ኣባላት ኢና ነርና። ካብኡ 12 ሰዓት ጀሚርካ እስካብ ንግሆ 12 ሓለዋ ኢኻ ትሕሉ። ሕዚ እዚ ሓለዋ ከዓ ክልተ ክልተ ሰብ ኮይንካ 2 ሰዓት 2 ሰዓት ኢኻ ትሕሉ። 2 ሰዓት፣ 1 ሰዓት ድዩ? 1 ሰዓት፣ 2 ሰዓት፣ ኣዎ፣ ትኽክል። 12 ጀሚርካ እስካብ 2 ክልተ ሰብ፣ 2 ጀሚርካ እስካብ 4 ክልተ ሰብ ኢኻ ትሕሉ። ካብኡ ሽዑ ርኢኽዮ ለይቲ በቃ ክትድቅስ ኢልካ ሓሲብካ 6 ንኣብነት እስካብ 8 ዘሎ ሰዓት ናይ ድቃስ ግዜ እንድዩ። 9 በፂሕካ እያ። ወፂኡ ጎብ፣ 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 ናብ ጥዑም ህይወት ድቃስ ነርካ። ወዲያ ክትስእ፣ እታ ተራኻ ስለ ዝኣኸለት ማለት እዩ። ኣይትስእን ክትብል ኣይትኽእልን፣ ግዳጅ እዩ። በቃ ድሮን ትሕሉ፣ ብሓደ ገጽካ በቲ፣ ሓደ ገጽካ በዚ ኮይንካ ኢኻ ትሕሉ። እንድሕር ዝኾነ ናይ ድሮን ድምፂ እንድሕር ሃልዩ፣ በቃ ብሙሉእ እንተ ኣሃዱ ዘሎ እትእውጀሉ ጎይኑ ንኸምልጥ ገለ ማለት እዩ። ከምኡ ዓይነት ስኢሉ ፈታኒ ዝኾነ ግዜ ነይሩ። ልክዕ በቃ ካብቲ ኣብ ድፋዕ ኣቲኻ ክስታይ ትብሎ ንላዕሊ ማለት እዩ። እቲ እማ ኦረዲ ሓዝ ክሕዝ ስለ ዝኾነ ክስታይ ትብል ኢኻ። ከምኡ ዓይነት ስኢሉ ምቁር ስቓይ ዝበሃል ኣሎ። ዘይርስዖ። ኣብ መጨረሻ ግዜስ ወዲ ደስታስ ዝኾነ ክስልም ኢሉ ነይሩ። ገለ እንተሃለስ ታመ እዩ። ሓቂ ድዩ ወይስ ትኣምነሉ ዲኻ? እዋ፣ እዚኣ እንደ ወይ ከመይ እያ? እዚኣ እንደ ናተይ ነበረት ካልእ ደስታ ትሃሊ እምበር። ኣይ፣ ደስታ። ሓደ ሓደ ሰባት ዝሰምዑ ነይሮም፣ ሳሚዐ። ጌጋ እዩ። ያው እንዲያም ክነግረኪ፣ ያው ቅድሚ ብጻይ ወዲ ጨበራይ ብጣዕሚ ብኣርሜ ልዕሊ ማንም ኣብ ቅድሚ ሓሰት ኣይኮነን፣ ሚድያ እውን እዩ። ብጣዕሚ ካብ ዝፍቶ ኣብቲ ኣርሚ ክለክስ ብፍሉይ ክስታይ ስለ ዘለኒ ዘይኮነስ፣ በቃ ጥርናፈ ፍሉጥ እየ። ካብኡ ድሕር ክመጽእ ኮይነ ንመቐለ እውን በቃ ስርዓት ይሓልየ ዝመጽእ ነይረ። እስካብ መጨረሻ እውን እስካብ እታ ዝሰደዱና ብሕጋዊ ካብኣ ኢልና ጸኒሕና ክኸውን ይኽእል እዩ። ሕዚ እንታይ ኢኹም ማለት ወገን? ሕዚ ኣነ ተሰናቢተ እየ። ኣብ ናይ ውልቂ ስራሕ እየ ዘለኹ። ኣብ ደርፊ ምስራሕ፣ ኣብ ካብቲ ትሪኦ ሞያ ማለት እዩ። ኣብ ደርፊ። ወዲ ጨበራ። ኣነ እኮ ኣብ ሰራዊት እየ ዘለኹ ኣጋጣሚ ክሳብ ሕጂ። ከለኒ ሓድጊ መሬተይ። ፍቕሪ ህይወተይ ዓደይ ንዓኺ ብዝበልክኒ ክዋደቐልኪ። ውርስ ኣለኒ ናይ ኣቦታተይ ታሪኽ ኣለኒ ሓድጊ መሬተይ። ፍቕሪ ህይወተይ ዓደይ ንዓኺ ብዝበልክኒ ክኳሽሐልኪ። ውርስን ኣለኒ ደባዕላይ ዓሲምባ በለየ። ኣቦታተይ ባዕለይ ክርከባ በለይ። ውርስን ኣለኒ ኣላጃ ወጅራት በለየ። ምእንቲ ዓዶም ሓሊፋም ተባዓት በለይ። ወሆይ ውርስ ኣለኒ ናይ ኣግኣዚ ክወርቀላ ደባይ ሕዚ። ውርስ ኣለኒ ናይ ሓየሎም ሓደራ ኢሉ ናይ ዓለም። ውርስ ኣለኒ ምስ የማርታ መሬት ዓደይ ክቕነታ፣ መሬት ዓደይ ክቕነታ። ንኽብሪ ዓደይ ወለላ ምረጠ ሒዘ ክዋደቓ። ንኽብሪ ዓደይ ወለላ ምረጠ ሒዘ ክቋሽሐላ። ምረጠ ሒዘ ክቋሽሐላ። ምረጠ ሒዘ ክቋሽሐላ። እሺ፣ ክራር ብኸመይ ጀሚርካዮ? እወ፣ ክራር ያው ካብ ህፃነይ ይፈትዋ ነረ። ክንደይ ዓመት ማለት እዩ? ያው ወዲ 10፣ ወዲ 11 ዓመት፣ ወዲ 13 እኳ ኖርማል ክራር እንዳመርዑ ገለ ነፃወት ነርና። ቤተ መፅናት። እወ፣ ቤተ መፅናት እንዳመርዑ ማለት ሲ ያው መርዑ ኣብ ሕፅነት እንዳሃለዉ። ሕፅነት። ንመጀመርያ ግዜ ኸ ማለት እዩ? እወ፣ ከምኡ እንዳበልና ያው ኣብ መጓስነት ካብኡ ከዓ ከመይ? ወላ 99 ሕጂ መበል 36 ብረታዊ ቃልሲ ህዝቢ ትግራይ መሰለኒ ጉጅለ ባህሊ ነርና ኣብ ከተማ ገረሱርናይ። ኣብ እገላ ማለት እዩ፣ ወረዳ እገላ። ኣብኡ እውን ፅቡቕ ንፃወት ነርና። ግጥሚ ናይ ማነው ዜማ ናይ እያሱ በርሀ ገርና፣ ግጥሚ ናይ ባዕልና ሰሪሕና፣ ኪረስ ዝበሃል ኣሎ። ሓሪፍ ብኡ ብኡ እዩ እቲ ክራር እንዳበልኩ መፅእ። ኣብዛ ናይ መጀመርያ ናብዛ ሕፅኖት ትለለኻስ እሱ ኢልካ ከም ቤተሰብ ድኻ ከይድኻ ተጫዊትካ ሎምስ ወይስ ተኸፊልካ ኢኻ? እዎ፣ ቤተሰብ እንድኻ ገሊኦም ዕርክትኻ እዮም እውን፣ ዕርኪ ቃል ኪዳን ኮይንካ። ካብኡ ዝኾነ ኣብ ናይ ዓዲ ተሃልዩ ተኣኪብካ ትኸይድ መናእሰይ ዘሎ ወጣት ማለት እዩ። ካብኡ ትኸይድ ትሓድር። ፍሉይ ባህልታት እንዲያም ኣለዉ። ሳዕሪ ዓመት ክድረፍ ከሎ፣ መርዓት፣ ኣዕሩኽ ዝደርፍዎ ኣሎ፣ መርዓዊ ዝደርፎ፣ እቲ ቤተሰብ ኩሉ ዝደርፎ። እሺ፣ ካብዚ ትጫወተሉ ዝነበርካ ብክራር እንታይ እንታይ ዓይነት ዝብል ንእሽተይ? እዎ፣ ሕጂ ኣዕሩኽ ዝደርፍዎ ኣሎ። ንኣብነት ሕጂ መርዓት ኣብ ሕፅኖት ነራ ገዛኣ ክትምለስ ከላ ነዛ መርዓት ዝብልዋ ኣሎ። እንታይ? ኣቱም ምኻድ ኪድ እሞ ትዛረብለይ ጋዶ ትዛረብ እየ። ኣቱም ምኻድ ኪድ እሞ ትዛረብለይ ጋዶ ትዛረብ እየ። ኣቱም ምኻድ ኪድ እሞ ትዛረብለይ ጋዶ ትዛረብ እየ። ያው እዚ ኣብ ገላና ዝድረፍ ደርፍታት እዩ። መርዓት ናብ ወለዳ ተመሊሳ ያው ዝኾነ ኣብ መንጎ ሕፅኖት ዘጋጥም ነገራት ያው ምሽጥር ንኸይተውፅእ ማለት እዩ። ኣብ ካልኦት ኸ ክራር ተጫወትካሉ ወይ ኣብ ገለ ዲኹም ሙዚቃ ኣሎ፣ ብዙሕት ያው ብዙሓት ክልተ ዝኾነ ቅንጭ ቅንጭ ኢልካ። ያው ኣብ ገድሊ ንሰርሖ ዝነበርና ኣሎ፣ ከምዚ ቀዲመ ዘስማዕኹም፣ ካብኡ ከዓ ሰላም ጥራይ ዝብል ናይ ሙላት ሓየሎም እውን ይሰርሖ ነረ። ሙላት ሓየሎም። እሺ፣ ይስምዕ። ደስ ደስ። ብጋምኺ ኣለኻ ዓደይ ብጋምኺ፣ ብጋምኺ ኣለኺ ትግራይ ብጋምኺ። ሓምለዋይ በቲ ዝኾን መሬትኪ፣ በቲ ዘይሃስየኪ፣ ሃገረይ ተባሃጊት። ጋመኺ ኣለኻ ዓደይ ብጋመኺ፣ ብጋመኺ ኣለኺ ትግራይ ብጋመኺ። ሓምለዋይቲ ዝኾን መሬትኪ፣ በቲ ዘይሃስየኪ፣ ሃገረይ ተባሃጊትኺ። ቦምብ ዘኒብዎ ግደ ሓምለ ነሓሰ ዝናብ፣ ሓምለዋይ መሬትኪ ሰናይ ዘበን ኢልኪ ትጥምጠም ናብ ልምዓትኪ፣ ዓደየ ዓይኖም ይፍሰስ ኲናት ዝፈረድልኪ፣ ትግራይ ዓይኖም ይፍሰስ ኲናት ዝፈረድልኪ። ሰላም ጥራይ፣ ሰላም ጥራይ፣ ሰላም ጥራይ፣ ጸገም ሓላፋ እዩ፣ ኣጆኹ ትግራይ፣ ክብለ ጸዓት። ሰላም ጥራይ፣ ሰላም ጥራይ፣ ሰላም ጥራይ፣ ድኽነት ክበር እዩ፣ ኣጆኹ ትግራይ፣ ክብለ ጸዓት። ነበርናዮ። ብጣዕሚ። ሕዚ ድማ ናብ ደስታ ንሓልፍ። ብኸመይ ኢልካ ጭራ ጀሚርካ? ያው እዩ። እዞም ዓርከይ ዝበሉ ተመሳሳሊ እዩ ዝብል እቲ ኣመፃፅኣ ናይቲ ሙዚቃ። ብርግፅ ኩላትና ኣብ ገጠር ኢና ተወሊድና ዓቢና። ሰገን ኮይንካ ክትዓቢ ከለኻ ዝኾነ ታለንት ይህልወካ እዩ። በተለይ ትሕቲ 15 ዓመት ዘሎ ዕድመ ዝኾነ ነገር ክትገብር ኢኻ ወይ ዝኾነ ንኣብነት ጓሳ ወይ ገለ ተኾይንካ ናይ ቃላይ ምሕማስ ክስታይ ክህልወካ እዩ። ኣብ በረኻታት ስለ ትውዕል ገለ። ንኣብነት ካሊእ ወይ ዝኾነ በቃ ታለንት ኣሎ። ሕጂ ኣነ ከዓ እዛ ሙዚቃ መሳርሒ ጭራ ዝለመድክዋ እውን ያው ኣሕዋተይ እውን ይምክሩ ነይሮም፣ ዓበይቲ ኣሕዋተይ፣ ካብኡ ናይቶም ኣሕዋተይ ኣዕርኽቶም እውን ንሕና ንኣሽቱ ኮይንናስ ይፃወቱ ገለ ነይሮም። ካብ ድሓር ኣነ ድሓር እየ፣ እንደም ከምቲ ዝበሎ እቲ ጭራ ወዲ 10 ገለን ዓመት ኮይነ ጭራ ሞኪረ እያ። ካብኡ በቃ ኦረዲ ለሚደያ። ድሓር ብዙሕ ተጓንፎታት ኣሎ። ወላዲ መቸስ፣ ዝኾነ ከምዚ ድሑር ባህሊ ገለ ገይሮም እዮም ዝሓስብዎ። ንኸይፃወት ገለ ብዙሕ ዕንቅፈታት ነይሩ። ክስካብ ኣቦን ኣደን ምበኣስ ዝበፅሕ። ካብ ድሓር እዚኣ ጭራስ ናብ ገዛ ኣይትኣትን፣ ናብ ግቢ ገዛ ካሲ ወይ ንሓዎም ከተዋ ወይ ከዓ ሳዕስዒቶም ክበኣሱ እዮም፣ ክትከላኸሉ መቸስ ኣብ ድሕሊፍ ኣይትበካን። ኣቦይ ኩሉ ግዜ ዝጭቕጭቐካ። ካብኡ ንባዕሎም ገለ ክትበኣሶም ስለ ዘይብልካ ኣብ ዝኾነ ዳስ ወይ ዝኾነ ኦም ኢኻ ስቕ ኢልካ ትመፅእ፣ ፅውጥ ኢልካ ማለት እዩ። ሰብ ይወስዳ እዩ። ኣይወስዳን። ወይ እንዳሓሰር እኒአክ ናብቲ ኣብ ገጠር ዝኾነ ኩሉ ዳስ ገለ ዝበሃል ኣሎ። እኽሊ ገለ ዝበለሉ ወይ ቃንጫ ገለ ዝስከለሉ ኣብኡ ኢኻ ደሪኻ ትመፅእ። ኣናፅ ተዘይበሊዕና ማለት እዩ። ካብኡ እዚ ኩሉ ዝገበሮ በቃ ፍቕሪ ሙዚቃ እዩ ማለት እዩ። ካብኡ ድሓር፣ ኦረዲ ኣብቲ ኣጋ መጨረሻ ምሳኻ ኣለኩ ኣነ። በቃ ድሓር ዋይ በል ደስታ ወደይ፣ ንስኻስ እኮ ኣበይኻና በቃ ደጊማ ኣብ ዓሌትናስ ሓሜን ዝበሃል የብልናን፣ ጭራ ዝበሃል ዘርኢ ስሩ የብልናን። ድሕሪ ኣበይኻና ግን በቃ ዝወደይ ሓዛ ፀገም የብሉን። ማለት ከምዚ ኣብ ዕዳጋ ገለ ክሰርሕ ኢለ ሕልሚ ባዕለይ እውን ኣይነበረኒ ሓቂ ንምንጋር። ሲለ ንስምዒት እየ ዝፃወት ነይረ። ዝኾነ ሙዚቃ ክወፅእ ከሎ ከምቲ ዘሎ ኣንተ ወዲ ጨባራይ በተለይ ናይ ሕልፎ ሎም ደርፊ ወዲ ገጠር ኮንካ ተዓቢኻስ በቃ ካብ ናይ እኒ ኪሮስ ንላዕሊ ካብ ናይ እኒ ተኸልቲ ንላዕሊ ናይ በዓል ሕሉፍ እዩ ኣብ ገጠር ብጣዕሚ ዝፍቶ ማለት እዩ። ናይ ዓለ ብረት ዓውዱ ገለ ብጣዕሚ ዝፍቶ ኣብ ሃገረ ሰባት ምስታት ደርፊ እዩ። ኣነ እውን ከምቲ ዝበሎ ሓንቶ ናይ ሕልፎ ሎም እየ ብጣዕሚ ዝፈቱ ነይረ። ካብቲ ሽዑ ሰዓት በተለይ ኣደ ኣደ ዝብል ደርፊ ብጣዕሚ በቃ ክደቅስ ብትርጉም ደረጃ እውን ተሪኢኻዮ ኣደ ማለት ብርሃን ገዛ እያ። እሱ በቃ ብደንቢ ይፃወተ ነይረ። ካሊእ ደርፊ እውን ኣሎ። ናይ ቀደም ገዛና ዝብል ናይ ዓለተ መሽም ሰለሞን ሃይለ ሰለሞን ሃይለ። ምስታት ይፃወተ ነይረ። ብዙሕ ደርፍታት ይዝክሮም ሕዚ እምበር ዘይፃወተ ደርፊ ኣይነበረን። ጥራሕ ሓድሽ ደርፊ ወፅእ ተባሂሉስ ወዲያው በቃ እቲ ርእስኻ ናይ ቆልዓ ተኾይኑ እውን ወዲያው እዩ ዝግበር። ያው ከምታት እዩ እቲ ጭራ ለሚደዮ። ካብኡ ድሓር ልክዕ ከም እንዳ ቤተ ሕፃን ንበሎ ሓደ ሓደ ሲካ ንስራሕ ኢልካ ዘይኮንካስ ሲካ ኣፃውተና ገለ ይብሉኻ መሓዙትካ እሞ ካብኡ ትሓፍር ገለ ገለ ካብኡ ከይድካ ሲካ ተፃውቶም ባዕሎም እዮም ዘደፋፍሩኻ። በቃ የጣቕዑ ገለ ፃውተና እንዶ በቃ ገለ ይብሉኻ። ካብኡ ከዓ ተፃውቶም ገለ ካብኡ ንባዕልካ ካብኡ ኣፃውትካ ነይርካ? መዓት። እንታይ ትብል? ሓቂ ምንጋር ሕጂ ብዙሕ ይዝክረን። በቃ ሲና ኣብ ዝብል ንእሽተይ ንእሽተይ ዝዝክሮ። ካብኡ ሲካ ከምዚ መርዓት መርዓት ኢልካ እውን ትፃወት ኢኻ፣ ሲካ ቆልዑ ኮይንካ ሰገን ኮይንካ። ሓማት ተራእየኒ ሓማውትኻየ። ካብኡ እዚኣ ንፃወት ነርና። ንኣብነት ካብቶም ኣብ ፈቐዶ እንዳ ቤተ ሕፃን ገለ ንፃወቶም ነበርና። ሲካ ሓደ ሓደ ግዜ እውን ማሕበር ክህሉ ይኽእል፣ ክርስትና ናይ ገዛኻ ናይ ቤተሰብ ዳማ ክፃወት ነረ ሰግሊ ትበሃል። ከምኡ ናበልና ለሚድናዮ። እዚ ክብለኪ ከለኹ ግን ደርፊ ኣይደርፍን ነይረ ኣነ። ሲለ ጥራሕ ኢደ ፃወት ነይረ እምበር ደርፍስቲ መቐለ ምስ መፃኹ እየ። እሱ እውን ብክንደይ ድፍኢት ናይ ኣዕርኽተይ ሓፋር እየ ነይረ ብተፈጥሮ እየ። እምበር ደራፊ ኮይነ ኣብ ስቴጅ ክወፅእ ጭራ ክወቅዕ እውን ሰብ ቀኒዑ ስረ ኣይርእን ነይረ። እቲ ቀደም ግዜ ማለት እዩ፣ ቅድሚ ገለ ዓመታት ቅድሚ መቐለ ምምፀይ። ካብኡ መርተኮረ እውን ኢለ ጎና ጎኒ ፍቕሪ ሙዚቃ እምበር ኣብ ትምህርቲ እየ ዘድህብ ነይረ። ካብኡ ድሓር ከዓ እንደገና ክራር እውን መሲለ እያ። ድሕር ኢሉ ክራር እውን ካብ ያው ስም ተመሳሳሊ እዩ። ኣብዚ ዝነበረ ኢደይስ ቀጥታ ናብ ክራር ምስ ቀየርኩ ማዕረ ማዕረ ኮይኑ ማለት እዩ። እና ነዚ ይመስል እቲ ኣመፃፅኣ። ኣብ ክንደይ ዓመትካ ምኽፋል ጀሚርካ? እዚ ዓመተ ምህረት እኳ ብርግፅ ይዝክሮ፣ 30 ቅርሺ እየ መጀመርያ እሱ ዘይደርፍ ማለት እዩ። ሲሎም በቃ ክራር ብቻ? ሲለ ጭራ ጥራሕ። ጭራ ብቻ? አዎ። 30 ቅርሺ ሲሎም በቃ። ኣብ ዓድናስ ማለት ሰሜን ምዕራብ እየ ዓብየ ተወሊደ። ሰሜን ሽረ ከባቢ ማለት እዩ። ሽረ። ኣስገደ ጽምብላ። እዚ ከበሮ ናይ ዓድና ዓበይቲ ከበሮ እዩ። ከምዚ ናይ ቤተክርስትያን እኒኦ ዶ? ነጋሪት እዩ፣ ከምዚ ነጋሪት ናይ ቤተክርስትያን ማለት እዩ። በቃ እሱ ሒዞም ምንም ንስኻ ደረፊ ድርምን ወይ ግድሽም ባዕሎም እዮም ዝደርፉ። ወና ማለት እዮም እዞም ዓድና። በቃ ንስኻ ጥራሕ ጭራ ምቆሎም፣ እዚ ዝበዝሕ ደርፊ ከምዚ ኢና ዓድና ዝፃወት ደርፊ። ከምዚ ዓይነት ደርፊ ይደርፉ። ኣንስቲ ለምዘበን እንታይ እዩ ጎደን፣ ፀሓይ ዓራርቦ ምስ ከለሚደን። መሓዛየ ሳንዳይ መሓዛየ፣ ንሕናይ እንዶ ለምሳየ። ላለየ ላለ፣ ላለ ላሎ፣ ላለየ ላለ፣ ላለ ላሎ፣ ላለየ ላለ፣ ላለ ላሎ። ገዛይን ገዛኽን ማዶ ማዶ፣ ገዛይን ገዛኽን ማዶ ማዶ፣ መልእኽተኛ ቆልዓ ዘይኸዶ፣ መልእኽተኛ ቆልዓ ዘይኸዶ። እዚ እዩ ማለት ኣብ ከባቢ በተለይ እዚ ኣስገደ ክሳድ ጋባ ገለ በቃ እቲ ከባቢ ሽረ ዘሎ ከምዚ ዝድረፍ በቃ ፌመስ ደርፊ ከምዚ ዝድረፍ። ንፍቕረኛኻ ዝገዛዝኻ ዶ እያ ትመስል? እዚ ግጥሚ ሎሚ ሎሚ እናቐየርዎ ድዮም፣ እቲ ናይ ቀደም ግጥሚ ብሓቂ ንምንጋር ዳርጋ ረሲዐዮ እየ። ካልእ እዩ ነይሩ እቲ ግጥሚ። ሕዚ ኢሎም ብደርፊ መልክዕ ኣብቲ ወዲ ከበደ ዝበሃል ኣሎ፣ ወዲ ክሳድ ጋባ እዩ። እሱ እዩ ከምኡ እቲ ግጥሚ ቀይሩ ኣቢሉ ሰሪሕዎ ዘሎ። እቲ ዜማ ሕዚ ናይ ሕዚ ዜማ እዩ። ካብኡ ኣነ ሕጂ እዚ ኣይደርፎን ነይረ፣ ስኢለ ብጭራ ጥራሕ ይፃወት ነይረ ማለት እዩ፣ በቲ ሽዑ ሰዓት። ካብ ድሓር ርኢኽዮ መቐለ ምስ መፃኹ ግን ብስሩዕ ናብ ትምህርቲ ሙዚቃ ኣትየ። ካብኡ እንደገና እቲ ሒዘ ዝነበርኩ ናይ ቀደም ናይ ምዕራብ ባህሊ ኣብዚኣ እየ ከይደካ። ኣብዚ ማእኸል ዓዲ እዚ መፂኻ፣ እዚ ደርፊ እዚ ደሪፈስ ማንም ሰብ ነፀላ ሒዙ ወፂኡ ክስዕስዕ ልማድ ዘይሕሰብ። ተረዲእኪ? ምኽንያቱ በቃ ውሱን ባህሊ እዩ፣ ናይ ሓደ ከባቢ ባህሊ ስለ ዝኾነ ንኹሉ ባህሊ ናይ ትግራይ ክብል ኣይኽእልን ማለት እዩ። ካብ እንደገና እቲ ናይ ዓዲ ናይ ከባቢና ነበረ ባህሊ ኣቐምጥ ኣቢሉ ነው ኢለ ፅንሕ ኣብዚ ፅንሕ ኢለ ካብ ብሓድሽ እንደገና ኣብዚ ሓደ ኢለ ሙሉእ ባህሊ ናይ ትግራይ እንታይ ይመስል ኢለ ኣፅኒዐ እየ ናብ ስሩዕ ናብ ናይ መርዓታት ይኹን ናብ መድረኻት ይኹን ናብ ደርፊ ዝኣተኹ ማለት እዩ። ቅድሚ ናብ መድረኽ እዛ 30 ቅርሺ ምዃና መጀመርያ መዓልትኻስ እወ። 30 ቅርሺ ምዃናስ እወ። እንታይ ጌርካላ ወይ ልብኻ ወይ ድናኻ ወይ ላዕልኻስ ደይትርስዓ? ብዙሕ በቃ ብዙሕ ግዜ ብሽዑ ሰዓት 30 ቅርሺ ሽዑ ምኽንያቱ እንታይ ድዩ? እቲ ዓመተ ምህረት ባይኑ ቅድሚ ሚሊኒየም እዩ። ሽዕታት እዩ ክለክስ፣ እዛ 30 ቅርሺ ሽዕታት ኢና ጀሚርናያ። እንታይ ውዒልካ እዛ ሳልሳይ ቅርሺ? ዋይ፣ ኣይዝክሮን። ስረ ጫማ ግዛእ ግዛእ። ምክንያቱ ሽዑ ስረስ ሕሳር እዩ ነይሩ ክለክስ 10 ገለ እዩ ክኾን ዝኽእል፣ 17 እዩ ገለ። 20 ቅርሺ እኮ ዘይኣተን። ኮንጎ ጫማ ንኣብነት 7 ቅርሺ ወይ 6 ቅርሺ ገለ እዩ ብትኽክል። ሕሳር እዩ ነይሩ ሽዑ ብጣዕሚ። 30 ቅርሺ ካሊእ ይግዘእካ። 100 ቅርሺ ሒዝካ ማለት ብሽዑስ ብምሉእ ናይ ገዛ ባልጃ ክዳውንቲ ኢኻ ትገዝእ። እና ኣይዝክሮን በርግጽ ብንጹር እንታይ ከም ዘበልክዎ፣ ግን ብኸምኡ እየ ጀሚረ ማለት እዩ። እዎ፣ ከምዚ 30 ቅርሺ ገለ ተኸፊልካ ትኸድ ከለኻስ ዝኾነ ዘበረታትዐካ ሰብ እኒኦ ዶ? ወይስ እዚ ንኣብነት ኣቦኻ ኣይፈቕደልካን ነይሩ እና 30 ቅርሺ ሒዝካ ትኸድ ከለኻስ ከምዚ ጎበዝ ወደይ ከምኡታት ተበረታቲዕካ ዶ? ወይ ዋይ፣ ክኾን ይኽእሉ? ገንዘብ ክረክብ ኢለ እኮ ኣይኮንኩን ኣነ እውን ዝለመድኩዎ እቲ መሳርሒ። እዎ። ፍቕሪ ሙዚቃ እዩ እምበር፣ ፍቕሪ ሙዚቃ። ሰቶምስ ምንም ገንዘብ የምጽእ ድየ ኣለኹ የምጽእን ምንም ኣብ ገንዘብ ደንታ የብሉን። ምክንያቱ ኣነ እንታይ እዩ ዝበሃል በቃ ክለክስ ንበይነይ እየ ዝሰርሕ ነይረ በርግጽ። ሲሎም ግን እቶም ዓድና ስም ዝዓበዩኒ ዓዲ ስለ ዝፈትዉኒ ካብ ካሊእ ፌመስ መፂኡ ካብ ካሊእ ዓዲ መፂኡ ጎበዝ ደራፊ ካብ መፂኡ ክፃወቶም ኣብ ከባቢኦም ዘለዉ በቃ ዝፈትውዎ ሰብ እዮም ዝኾኑ። እና ከምኡ ስለ ዝኾነ እዮም እምበር፣ ኣበይ እቲኻየን ከምኡ ዝብል እውን ክሳዕ ክንዲ ናይ እንጀራ ፀገም ስለ ዘይነበረና ሽዑ፣ ንኸምኡታት እዩ ማለት በስ። ኣብ መርዓታት፣ ኣብ ክርስትና ይኹን ጭራ ትጫወት እንዲኻ? ካብዞም ተጫወትካሎም ኣብዛ መጀመርያ ወይ ናብ መርዓ ይኹን ክርስትና ይኹን ዘይትርስዓ ደርፊ ጭራ ንእሽተይ ስምዐና። ሕጂ ብርግጽ መርዓ ምኻድ ዝጀመርኩሉ ብስሩዕ ስሩዕ ብባንዲ ደርፊ ድምፀይ ዝጀመርኩሉ ኣብዘን መቐለ እዩ። ኣርት ኮሌጅ ምስ ትምህርቲ ምስ ኣተኹ፣ ኦረዲ ሽዑ እውን ክደርፍ ኢለ ብዙሕ ግዜ ኣደፋፊኦም ኣዕርኽተይ ብዙሕ ጸሪፎምኒ። ንስኻስ ትሑዝ እንጀራ እናሃለወካ፣ ትሑዝ ሞያ እናሃለወካስ ምሳና እውንስ ባችና ኣይኮንካን በቃ ተሊልካስ ናብ ቀጥታስ ናብ እንጀራ ኢኻ ትኣቱ ሰርቲፊኬትካ ሒዝካ ገለ ኢሎም ብዙሓት ኣዕርኽተይ ይበድኒ ነይሮም ማለት እዩ። ኣነ ግን ኣይሰማዕምን ነይረ። ለክስ እንጀራ ቀይርካ እዚስ ቀጥታ ናብ ክሳይ ገንዘብ ክሳይ ዝግበረልስ ኣይመስለንን። ስቲል ክሳብ ኣርት ኮሌጅ ዝምረቕስ ብዙሕ ክሳይ ይብለኒ ነይረ። በቃ ክለክስ ሲለን ስምዒት እየ ዝፃወት ነይረ ማለት እዩ። ድሓር ግን ኣዕርኽተይ ዳርጋ በቃ ዳርጋ ተናዲዶም ብኣይ። ክለክስ እንታይ እዩ ብኺልካ ዘይሰምዕ፣ በቃ እዚስ እንታይ ኮይኑ እዩ፣ በቃ እዚስ በቃ ናብ እንጀራ ዘይኣቱ ኢሎም በቃ። ካብ ድሓር ግጥሚ ናይ ነፍስሄር ብርሃነ ገብረሚካኤል፣ በዚ ኣጋጣሚ ነብሱ ይምሓሮ፣ ላቱ ደርፊ ኣላ ስነጆ ትብል ደርፊ፣ እሳ ጽሒፎም ሂቦምኒ፣ ወረቐት፣ ብወረቐት ማለት እዩ። ጽሒፎም ሂቦምኒ፣ ካብኡ ርእሰይ ምሽምዳድ ጎበዝ እየ። ወዲያ ሓንቲ ሸሸምዲደ ሓዲረ፣ ካብኡ ንጽባሒቱ ባንድ ክላስ ዝብል ኣለና ኣብቲ ኣርት ኮሌጅ። ወዲያው ካብኡ ናብ ባንድ ክላስ፣ ንዓ ቀደስቲ ገለገለ ኢሎም ኣትዮም። ካብኡ ደሪፈ፣ ካብኡ ሽልማት ብሽልማት እነፍ ኮይኖም ለክ ብሽዑ ዓሰርተታት፣ ባብ ተሓጒሶም በቃ፣ ክለክስ ክርእዩኒ ዝግብኦም ዝጽበይዎ ነሩ ነገር ስለ ዝገበርኩ፣ ወዲያው በቃ ብጣዕሚ ተደኒቖም። መድረኽ እውን ዓዲግራት እየ እንተይርስዕና ዓዲግራት ከይደ መርዓ ሰሪሐ ብሽዑ ሰዓት። ዓዲግራት? ዓዲግራት እየ መርዓ ከይደ ዝሰራሕኩ ሽዑ። ካብ መቐለ ኣርት ኮሌጅ ምስ ኣተኹስ መጀመርያ ዝሰራሕኩላ መርዓስ ዓዲግራት እዩ። ካብኡ ኣብ ካሊእ እውን ከመይ ኣብዚ መርዓስ እንታይ ተባሂልካ ማለት ጎበዝ ዶ ትኾን? ጎበዝ እዎ። እንታይ ኢልካ ደሪፍካ? እካ ዝስለ ናይ መስመር መርዓ ናትና ጽቡቕ ኮይኑ ጎበዝ ንብለካ እንድሕር ዶ ኾነ? ያው እታ ደርፊ ሽዑ ንሳ እየ ሽምዲደያ ነይረ። እታ ናይ ብርሃነ ገብረሚካኤል ደርፊ። ዋላ እውን ንሳ እየ ሽምዲደያ ነይረ። ስመጅባ ክሳዳ ብረ በይነይ ድየ ካሊእ ሰብ እኒአ ንዓይ ሕራይ ንኻሊእ ንድዐ ሰባ ከሎ ልቢ ከይተኻብየ ተኣማኒ ተኣማኒ ከጽንዐ ናኻለለየ ሓላዊት ከብቲ እያ ናኻለለየ ሓላዊት መራኹት እያ ናኻለለየ ሸዊት ሕዘላ ክኸ ናኻለለየ ከፊላ ተጉዐት እያ መዓዝ ኮይኑ ዛረብ ምሳኻ ዓይና ይሕሽም ስፋ ትኾነካ። ኣይከነሳ ከነ ዕዳጋ ኣዲኣ ትመስል ባላ ማዕሪጋ። ሃይለይ ማንዲለይ ምሳይ ታደለ ሸይገብሩ ሸለውለይ። ሃይለይ ማንዲለይ ምሳይ ዝርየ። ንዕ ምሳይ ዝሪ፣ ንዕ ምሳይ ዝሪ፣ ንዕ ምሳይ ዝሪ፣ ንዕ ምሳይ ዝሪ። ብጣዕሚ ደስ በሃሊ። ግን መብዛሕትኡ ግዜስ ናብዛ መርዓት ብቻ ኢኻ ትደርፍ ኣለኻ። ናብ መርዓዊ ስለኾነ ናብ መርዓዊ ደርፊ የለይ ድዩ? እዚ እኮ ባህሊ እዩ። ናብ መርዓት ኣይኮነን። ናብ መርዓዊ። እዚ ሲ ኖርማል ባህሊ እዩ። ኣብ መርዓ ድረፍማ ናይ ባዕሉ ግጥምታት ገለ ኣለዎ ማለት እዩ። መርዓዊ ገለ ድረፍ ኣብ መርዓ? ኣብ መርዓ ስኢሉ ኖርማል ናይ መርዓ ግጥምታት ኣለዩ። እዚ ስኢሉ ባህላዊ ደርፊ እዩ። እዚ ብካሴት ዝተደረፈ ዝበልኩ ከዓ እንቶ ነዚ ገዛ ናይ ብርሃነ ገብረሚካኤል ነብሲ ይምሓሮ ናቱ ደርፊ እየ መብዛሕትኡ መድረኽ ዝጀመርኩ። በዚኣ ምስ ጀመርኩ ኩለን እተን ደርፊ ኣርየን እየ ኣፅኒዐየን ማለት እዩ። መንቂሩኒ። ያው ናይ መርዓ እውን ኦልሬዲ ኣሎ። ኣብነት ሕዚ ኣብዚ ገዛ ክዕለል ከሎ ከላይ ንዓየ ደስ ኢለኒ ኣለየ። ሚላ ሓብተይ ክትሕመስ ከላ ኩላይ ንዓየ ደስ ኢለኒ ኣለየ። ተስፍሽ ሓወይ ክሕጎስ ከሎ ኩላይ ንዓየ ደስ ኢለኒ ኣለየ። ሸልሙባ። ያው እዚ ንኣብነት እዚ ናይ መርዓ ንበሎ እሞ እታ መርዓ ትስኺ ነበርኪ ንኣብነት መርዓ ውስኺ ንበሎ ወይ ከዓ እስኺ ሓማት ነበርኪ ወይ ከዓ እስኺ በዓልቲ ገዛ ነበርኪ እስኺ በዓል ገዛ ንበሎ እሞ ከምኡ ኢልካ እናወደስካ ገለ ግጥምታት ማለት እዚ ኣብነት ካብቶም ደርፎም ደርፊ እዩ እምበር ብዙሕ ደርፊ ኣሎ ካልእ ግጥምታት ዘለዎ ደርፍታት ኣለዉ ማለት እዩ። ኣብ እዞም መርዓ ትደርፈሎም ኣብዚ ጭራ ዝጀመርካሉስ በቃ ሕማቕ ተጓንፎ ለካስ መብዛሕትኡ ህዝቢ ሓደ ሓደ ክደርፍ ይኽእል እሞ ዝኾነ ወይ ድምፂ ደስ ይብል ወይ ጭሩእ ደስ ይብል ኢሎም ስወስ ብዙሓት ሰባት የጋጥሙና። ኣባኻ እንታይ የጋጢሙካ ነይሩ? ኣነ ብዙሕካ እዚ እዩ ዝብሎ ራሴ ተፈታታኒ ዝኾነ ተጓንፎ ኣጋጢሙኒ ኣይፈልጥን። ኣጋጣሚ ግን እዚኣ ፒክኣፕ ትበሃል ባይዘ እዚኣ ዘላ ጸላም ክቢ ተሪእኽያ። እዚኣ ማለት ከዓ ናብ ኤሌክትሪክ መንታርቦ እያ ተራኽበካ ማለት እዩ። ሕጂ እዛ እዚኣ ዘላ ገመድ እዚኣ ተኣሲረን ዘላ ክልተ ገመድ ናብዚ ይእሰራ፣ እዚኣ ከዓ በዚ ተኣሲራ ብውሽጢ ናብዚኣ እዚኣ ዘላ ትርእያ ክቢ ናብኣ ትወፅእ ማለት እዩ። ሕጂ እዚኣ እዚ ትሰርሕ ኮይና በኺርካ ኣለኻ ማለት እዩ። ተረዲእኽኒ? እዋ፣ ኣይትሰርሕ ኣለኻ ማለት እዩ። ናብዚ ገመድ ዝኣቱ ኣሎ፣ እዛ ገመድ ትኣቱ፣ እዛ እዚኣ ዘላ፣ ነዚኣ ፀቒጣ ሒዛ፣ እዚኣ ፀቒጣታ ዘላ፣ እዚኣ ተራኺባ እያ ተስርሐካ። ኣጋጣሚ ኣብ ጓለይ ሪዘርቭ ማለት መሐለውታ ገለ ሒዘ እንድየ። ኣጋጣሚ ኣብዚ ተኽትሊ ዓዲ ዝለዓለ፣ ኣብዚ ስንቃጣ ከባቢ ማለት እዩ። ኣብ ገጠር ከይድና መርዓ ማለት እዩ። 2004 ዓመት ገለ ይመስለኒ ቅድሚ ኩነታት። ካብስ ኦልሬዲ ኣነ ኖርማል እያ፣ ናይ ገለ ኢለ ከይደ። ካብ ጅምር ቢልና መርዓ ገለ፣ ምችስ ከምቲ ባህሊ ጭራ እዩ ዝጅምር መጀመርያ። ሓደ ሓደ ከባቢ ክራር ዝጅምረሉ ኣሎ፣ ክራር ዝፍተወሉ ከባቢ ተኮይኑ ንኣብነት። ግን ኣብዝሓ ትግራይ ተሪኢኻዮ ጭራ እዩ ዝጅምር፣ ዝኾነ ይኹን መድረኽ መጀመርያ። ካብ ደስ ሽእቶ ገለ ኢሎምኒ፣ ካብኡ እትው ኢለስ ጅምር ይብላ ኣለኹ፣ የላን። ልክዕ እዚኣ ተበጢሳ፣ እዛ ሓንቲ ገመዳስ ተበጢሳ። ካብኡ በቃ ሽዑ መቸስ ኣፍን ዕርበትን ሽዑ ዋላ ሲካ መዓ፣ ዋላ ቴዲ ኣፍሮ ተትኾን፣ ፌመስ ተትኾን፣ ኣብታ ጉዳይ ሰዓት 9 እንድሕር ኣበላሽኻ ኮይንካ፣ ማንም ሰብ መፅኡ ክስታይ ዝብለካ። ግን ኣይበፃሕናን ኣጋጣሚ፣ እቶም ምሳይ። ካብኡ ግን እዚ ክለክ ከለኹ ግን፣ ኣብ ሻንጣይ ሰለትኒ ተጣባቂት መሐለውታ ዘሎ። ከድና እሳ ከዓስ ርግፀኛ እየ፣ እሳ ከዓስ ሓዳሽ እንድያ፣ ኣይጠዓመትን። ምኩር ነብላ ነብሳ ዘይትሰርሕ እንደገና። ኣይበልኩምን፣ ኣይበልኩምን እኮ። ምኩር የብላ ኣለኹ ዘይትሰርሕ። ዋ፣ ኣብዚ ዳ ካብኡ ተጨናኒቕና። ምኽንያቱ ገጠር እዩ። ኣብ ከተማ ትኸይድካ፣ ኣብ ከተማ ትኾንካስ ካብኡ ከይድ ኢልካ ሳላሕ መቢልካ ትመጽእ ኢኻ። ካብኡ ችስ ጥበበኛ እዩ ምሳና ነይሩ ሓደ ቆልዓ። ጎበዝ እዩ፣ ኣብቲ ናይ ኤሌክትሪክስ ሃሰሰስ እዩ ዝብል። ካብኡ ከይዱ ወዲያ ፍትሕ ቢሉ ከመይ ገይርኩም ዛረያ? ምንም ኤሌክትሪክ ከይተጠቐምና፣ ከይተጠቐምና ወዲያ ፈቲሑስ ኣሳሲሩስ ወዲያ በቃ ሰሪሑ። በቃ ሰሪሕና ሓዲርና ካብ ድሕሪት። ካብ መርዓ ኣብ ዝኾነ ይኹን መድረኽ ያው እንዲ ኣጋጣሚ በረኻ ኣጋጢምና ነይሩ ድዩ ዓርከይ? እምበር እስታት ኣጋጢማ፣ እሳ ጥራሕ ኣጋጢማ ነይራ እምበር። ናይ ጭራ ጨዋታስ በብከባቢኡ ይፈላለዩ ኢልካዮ እሞ ብኸመይ ይፈላለዩ? እወ፣ ጭራ በብከባቢኡ ነንባህሊ እዩ እምበር እቲ ጭራ ኣይፈላለን። እቲ ጭራ ክብለክስ ባህሊ ከከም ከባቢኡ ነናይ ባዕሉ ባህሊ እኒኦ ኣብ ትግራይ ውሽጢ ኮይኑ፣ ከከም ከባቢኡ እውን ነናይ ባዕሉ ደርፍታት ኣለዎ። እታ ጭራ ግን ንሳ ባዕላ እያ ማለት እዩ። ንኣብነት ሕጂ ቅድም ቢሉ ከምቲ ዘርእኹ ኣብ ከባቢ ሰሜን ምዕራብ ዓንተ እዚ ንኣብነት ሰሜን ምዕራብ ከባቢ ይፅወት እዩ። ካብኡ ኦረዲ እቲ ሲልካ ካሊእ ከባቢ እውን ተመሳሳሊ እየ ዝብሎ። ንኣብነት በቲ ዘለኒ ኣፍልጦ ንእሽተይ ውፅእ ዝበለ ንኣብነት ሕዚ ከም ባህሊ ተኮይኑ፣ ብባህሊ ደረጃ ተኮይኑ እምበር ኣብቲ ናይ ጭራ ዘሎ እታ ጓይላ ተመሳሳሊ እዩ ኣብቲ ካሊእ ከባቢ። እዚካ ንኣብነት ሕዚ ናብ ባህሊ ትኸድ ኮይንካ ንኣብነት ወራ ተኢልካ ወይ ከዓ ኣውርስ ተኢልካ ወይ ጉማየ ተኢልካ፣ እዚ ንኣብነት ከከም ከባቢኡ ናይ ባህሊ እኒኦ። ኣብታ ጭራ ዘሎ ቴክኒክ ተኮይኑ ንኣብነት ኣብ ጭራ ዝተፈላለዩ ዓይነት ፀወታ ኣሎ እዩ። እዚካ ባዕልኻ ክስታይ ትብሎ ማለት ንኣብነት ሕዚ ሪኦ ማለት ሲና ብልምዲ ንፀወቶ፣ ብተለምዶ ንፀወቶ ሲና ሒዝናዮ ንዓቢ ካብ ትምህርቲ ወፃኢ ሽሙ ዘይንፈልጦ ማለት እዩ። ናቲ ሕጂ ሪኦ ትግዳይ ግዳይ ሰላም በለለይ ናደይ ምስ ደቂ ዓደይ። እዚ ንኣብነት ትዝታ ቅኒት እዩ ዝበሃል ማለት እዩ። እዚ ግን ሲና ብተለምዶ ሲና ኢና ዘይንብለን ሽሙ ኣብ ትግርኛስ ኣለዎ እንድዩ ሲሉ ብዙሕ ጉሉህ ግን ኣይኮነን። እቲ ሽማት ሲ ዝተለመደ ኣይኮነን። ሲና ንደርፎ። ግን ብሳይንስ ተሪኢኻዮ ንኣብነት ሕዚ ብካሪክለም ተቐረፀ ሽሙ ትዝታ ቅኒት ይበሃል። ትዝታ? ትዝታ ቅኒት ይበሃል። ኣብ ኢትዮጵያ ሓሙሽተ ዓይነት ቅኒት ኣለዉ። ትዝታ፣ ባቲ፣ ኣምባሰል፣ ኣንቾየ፣ ባቲ ማይነር፣ ትዝታ ማይነር ተባሂሉ። ሽዱሽተ ማለት ምስ ባቲ ማይነር ሽዱሽተ እዮም። ሻድሸይቲ እንታይ? ትዝታ፣ ባቲ፣ ኣምባሰል፣ ኣንቾየ፣ ካብኡ ትዝታ ማይነር፣ ካብ ባቲ ማይነር። ካብ ኣደሬ ዝበሃል እውን ኣሎ። ግን እቶም ሓፈሻዊ ኣርባዕተ፣ እቶም ዓበይቲ ቅኒት ዝበሃሉ ኣርባዕተ እዮም። ምክንያቱ ትዝታ፣ ባቲ፣ ኣምባሰል፣ ኣንቾየ። ንኣብነት ሒዛ ሕጂ ዘስማዕኹ ግደይ ግደይ ትብል ትዝታ እያ። ብሓንባር በለን፣ ብሓንባር በለን። ንኣብነት እዚ ሕዚ ባቲ እዩ ዝበሃል እቲ ሳይንስ፣ ብተለምዶና ግን ሲና ወርዒ ገለ ንብሎ ብትግርኛ ማለት እዩ። ንኣብነት ሕዚ ርኢኽዮ። እዚ ከዓ ንኣብነት ኣውደ ዓመትና ዝለሎ ናይ ዋጣ ሽፍቱ ደርፊ፣ እዚ ከዓ ኣንቾይ ገለ ኢልና ንፀውዖ ማለት እዩ። ከምዚ ብትግርኛስ እትዮ እትዮ ኣያየነ ማለት እዩ። ሕዚ እዚ ካብቲ ቅኒት ብርግፅ ፐርፌክት ዝበሃል ኣይኮነን፣ ንእሽተይ ትሕት ንብል ኢና ኢድና፣ ግን ናብኡ ዝተፀግዐ እዩ። ስም መምሃሮ ሕዚ ንኣብነት በቲ መፅሓፍ ዝተምሃርናዮ ኣንቾይ እዩ ዝበሃል። ኣውደ ዓመት ክብል ተለስ፣ ክቐርብ ተለስ እንታይ ትዝ ይብለካ? እንታይ ደስ ይብለካ? ኣውደ ዓመት ክቐርብ ተሎ ናብ ርእስኻ ቀዲሙ ዝመፅእ? ቦታ ኣውደ ዓመት ክመፅእ ከሎ ኩሉ ደስ ይብሎ። ያው ልዕሊ ማንም ምስ ስድራኻ ተሓባቢርካ ክትውዕል ብልዒ ትርፊ ይግደፍ እዩ። ብልዒ ትርጉም ክህልዎ ኣይኽእልን። ንኣብነት ሕጂ ተዝኸውን ነይሩ ያው ምስ ስድራኻ ኮይንካ ክትሕልፎ ልዕሊ ማንም ዝበለፀ ይኸውን። ምክንያቱ እዩ ዘሎ እቲ መቐረት። ኣከባብራኻ ከመይ ይመስል ነይሩ ኣብ ዓዱ? ያው ኣከባብራ ከምቲ ኩሉ በቃ ልዕሊ ማንም ብተስፋኻ ትፅበዮ፣ ምክንያቱ ኣብ ሓያል ፆም ፀኒሕኻ ዝመፅእ እዩ። ስለዚ ሓሪፍ እዩ። ምክንያቱ ናይ ባዕሉ ባህልታት ኣለዎ፣ ናይ ባዕሉ። እንታይ ንኣብነት? ሰብ በብዓቕሙ ንኣብነት ሕጂ ሲ ያው ኣብ ምሽብሻብ እዩ ዋላ ሕጂ እኒሀ ስልኪ ተደዊሉ ነይሩ። ደርሆ ዘለዎ ደርሆ፣ ጤል ዝገዝእ ጤል። ያው ከከም ዓቕምኻ ማለት እዩ። ኣብዚ ኣውደ ኣመት ክኸውን ተሎስ ናይ ክስታይ ኣስተዋፅኦ እንታይ እንታይ ኢኻ ትገብር? ኣጋጣሚ ኣነ እኳ ከም ዝበልኩ ሰራዊት ስለ ዘለኹ እዚ ዝገብሮ ብዙሕ ክንደየናይ ክህሉ ኢሉ እቲ ዝግበር ንኣውደ ኣመት ንበዓልቲ ቤተይ ገዲፈላ ኣለኹ። ኣይትሕግዝን። ምኽንያቱ እተን ናይ ጅባና ፍሉጣት ስለ ዝኾናስ። ብቕርሺ ኢኻ ትሕግዝ? ብቕርሺ ንሕግዞ ክንደየናይ ብሕልና ዝሮ ዝሮ ያው ክንሕግዝ ንኽእል ኢና። ሞራል። ሞራል ማለት እዩ። ናብ ደስትሽ ደሞ? እሺ። ኣውደ ኣመት ክመጽእ ከሎስ እንታይ ቀዲሙ ናብ ርእስኻ ይመጸካ? ኣውደ ኣመት ቆልዓ ኮንካ ክትዓቢ ከለኻ። ብላዕ ኢኻ ትብል ደስታ ትመስል። ማለት ዝብላዕ እውን ኣይጽላእን እዩ። ዝብላዕ እውን ግን ሓቂ ንምንጋር ካብቲ መኸተ እኽልኻ ኢልካ። በቃ እቲ ኮንዲሽን ደስ ዝብለካ። ኣነ በዚ ሰዓት እዚ ተሪእየ፣ ንኣብነት ኣብዚ ሕጂ ሰዓት ካብቲ ጤል ድያ በርሀ ድያ ስጋ ንላዕሊ፣ እዛ ኣውደ ኣመት ድሮ ዘሎ እዚ ዕፍን ክድን ዘሎ ናብ ዕዳጋ ከይድና። ኣብ ቀዳማይ ወያነ፣ ቀዳም ስዕርሲ ቀዳማይ ወያነ ዓዲ ሓቂ ተኸድካስ፣ በቃ ገሊኡ ደርሆ ይገዝእ፣ ገሊኣ በዚ እንቋቑሖ ትገዝእ፣ ገሊኡ በቃ ኣሲካ ሰቲ ዝገዝእ፣ ገለ ትርኢ ኢኻ። ቀዳም ድዩ? እወ፣ ንኣብነት ድሮ ኣውደ ኣመት ማለት እዩ። ዓርቢ፣ ኣብ ዓርቢ። ዓርቢ ወይ ቀዳም ዝኾነ ዝሮ ድሮ ኣውደ ኣመት ክኾን ከሎ ሕዚ ትርኢ ከለኻ ደስ ይብለካ፣ በቃ መንፈስካስ ደስ ይብለካ። ካብኡ እውን እቲ ኣውደ ኣመት መዓልቲ እውን ይጸልኦ ማለት ዘይኮነስ፣ ምስ ቤተሰብካ ድዩ ዘለካ ጌርካ ክትውዕል ከለኻ ሓጎስ ይፈጥረልካ። ምናልባት ኣብ ዝሓለፈ ቆልዑት ኮይንና ክነሕልፎ ከለና ዝነበረ ትዝታ ፍሉይ እዩ። በቃ ብትኽክል ካብ ሎሚ ናይ ሽዑ ትዝታ ደስ ይብለና። ኩሉ ምኽንያቱስ እወ። ምኽንያቱ በቃ ኣውደ ኣመት ክበሃል ከሎስ ወለድኻ ምስ ቤተሰብካ ኣብ ምኽዓብ እንታይ ይበሃል ኮይንካ ብጣዕሚ ኢኻ ትህንጦ። ገና ሓደ ወርሒ ክተርፎ ከሎ ኢኻ ክስታይ ትብል ማለት እዩ። ንኣብነት ሕዚ ከከም ከባቢ ክፈላለ ይኽእል እዩ እምበር፣ ንኣብነት ጎሓርያ ወይ ከዓ ሃዋርያ ሓሙሽተ መዓልቲ ጉንበት እዚ ሓምለ ማለት እዩ። ጭጉራፍ ገለ ክተንጉድ፣ ብቕዲኡ ግዛዕ እናሰራሕኻ፣ ጭጉራፍ ገለ እናሰራሕኻ ኢኻ ትውዕል። ካብ በብኸባቢኻ ጭጉራፍካ እናንጎድካ ገለ ኢኻ ትቕኒ ዳርጋ ሓደ ሰሙን ማለት እዩ። ደስ ዝብለካ በቃ ፍቕሪ ኢኻ ትፋቐር ምስ መሓዙትካ። ንኣብነት ሕዚ መስቀል ኣሸንዳ ገለ ኣለዎ ዶ? ኣሸንዳ ንኣብነት ሕዚ ኣብ ከባቢና ሆያ ሆየ ይበሃል እዩ። ሆያ ሆየ ማለት ከምዘን ደቂ ኣንስትዮ ናይ ኣሸንዳ ኣዋፂአን፣ እኽለ ማይ ገይረን ፍርቁ ንቤተ ክርስቲያን ፍርቁ ከዓ መውዓሊ ኣውደ ኣመት ገለ እቲ ክስታይ ዝገብሮ ኣሸንዳ ማለት እዩ። ኣብ ከባቢና ከዓስ ሆያ ሆየ ናበልካ ትብል እሞ በዓላት ማርያም፣ ኣብዚ በዓላት ኣሸንዳ ምስ ኣተወ ካብኡ እኽለ ኣዋፂእኻ እዚ ሕሩጭ ድዩ ሰብኣይ ተኾይኑ ንኣብነት ጤል ክህበካ ይኽእል እዩ። ጤል? እወ፣ ነቲ ኣውደ ኣመት መውዓሊ ማለት እዩ። ሆያ ሆየ ኢልካ እናተፃወትካ ከበሮ ጌርካ ትኸድ። ጤል ኢኻ? እወ፣ ክልክሲ ገዛ ገዛ ኢኻ ትዘውር ምሸት እንድዩ። ኣብቲ ሃብኩም እዩ። እወ፣ ሆያ ሆየ ዝበሃል በዓል። እወ፣ ሕዚ ንኣብነት ኣብቲ ሃብኩም እዩ ዝበሃል። ከምዚ ክረምቲ እንድዩ። ንኣብነት ሕዚስ እንዳ ሓጎስ ዝበሃል ገዛ ድሕሪ እንድሕሪ ሃልዩ፣ ሆያ ሆየ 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 ዝበሎ ሆየ፣ ሆየ ዝበሎ ሆየ ዝበሎ ዓመት እንታይ ዝበሃል ግጥሚ ረሲዐዮ። ዓመት ተምሃሮ። ሆየ ዝበሎ ዓመት ይመሃረሉ፣ ሆየ ዝበሎ ዝበሃል ግጥሚ ረሲዐዮ። ዝሮ ዝሮ ከምኡ እናበልካ ትዘውር። ካብኡ እቲ ሰብኣይ ድሕሪ ሃልዩ ወይ ጤል ክህበካ ወይ ገንዘብ ክህበካ እዩ። ማለት ክመጻባዕካ እዩ። ሽዑ ቀጥታ ዘይኮነ ክህበካስ እቲ ኣውደ ዓመት ክቐርብ ከሎ ጤል ይህበኩም ኣለኹ ገለ ይበሃል። ሰበይቲ ኮይና እውን ንኣብነት ወይ ሕሩጭ ወይ ከዓ ክንድዚ እንጀራ ወይ ከዓ ዘይቲ ገለ ዓቕማ ክንድዚ ክህበኩም እዩ ገለ እሞ ካብኡ እታ ኣውደ ዓመት ምስ ቀረበት እናዘርካ እንደገና ኣኪብካ ካብኡ ሓደ መንደር ሓደ ከባቢ ተኣኪብካ ካብኡ ሓሪፍ ዝኾነ ኣውደ ዓመት ተሕልፍ ማለት እዩ። እዚ ንኣብነት ካብ ኣሸንዳ ኣብዚ ኣብ ናይ ቅዱስ ዮሃንስ መለወጢ ዘመን ኣብ ሽዑ ዝግበር ኣብ ዘሕለፍናዮ ከባቢና ከምኡ ነይሩ ቀደም። ብጣዕሚ ጥዑም ግዜ ነይሩ ማለት እዩ። መስቀል እውን ከምኡ እዩ። ካብኡ ካልኦት በዓል ልደት እውን እናበዓል ኣለዎ። ኩሉ ጥቕልል ኢልካ ተኣቲኻዮ ግዜ ስለ ዘይኣኽለካ እዩ እምበር ንኣውደ ዓመት ብጣዕሚ ክቡር እዩ፣ ባህልና እዩ ማለት እዩ። እዚ ኣውደ ዓመት እንታይ ኢኻ እንታይ ኢኻ ትሰርሕ? ኣውደ ዓመት ክኾን ከሎ። ኣብ ሰዓት እዚ ኣውደ ዓመት ዝበዝሕ ግዜ ኣብ ስራሕ እየ ዘሕልፎ። ኣውደ ዓመት ክኾን ከሎ ንኣብነት ሕጂ ዘለኹሉ መቐለ እዩ። ኣብ መቐለ ከዓ ቢዚ ኢና ስራሕ። ማለት ሲ ጾመ ኣርብዓ ወዲእና ፋሲካ ኣቲና ኣለና ሕጂ። ስራሕ ቢዚ ኢና። ኣውደ ዓመት ስራሕቲ ክብለኪ ከለኹ ናይ መድረኽ ስራሕ ክህሉ እዩ። ናይ ናይት ክለብ ክህሉ እዩ። ናይ በጋጣሚ መርዓ እውን ክህሉ ይኽእል እዩ፣ ይፍለጥ። ኣውደ ዓመት መዓልቲ ክህሉ ይኽእል እዩ። እና ስለ ንሰርሕ ስለ ዝፅዋዕና ኩሉ ግዜ መቸስ እንጀራ ከዓ እንጀራ ዓብዪ እዩ። ናብ እንጀራኻ ተዘንብል ደርሆኻ ጥዕም ኣቢልካስ ናብ ስራሕኻ ትኸድ። እዚ ኣውደ ዓመት ከመይ ኢኹም ተሕልፍዎ ማለት? ያው ስድራይ ብገላ እንድየን ዘለዋ። ኣጋጣሚ እቲ ቦታና እውን ውሑስ ቦታ ኣይኮነን። ያው ኣነ ከም ዝበልኩ ኣብ ሰራዊት ስለ ዘለኹ ኣብ ብዘለናዮ ያው ሰናይ ኣውደ ዓመት ክኾነልና እዩ። ኣውደ ዓመት በዓል ምስ ስድራኻ ሓቢርካ ይውዓል። ኣውደ ዓመት በዓል ምስ ስድራኻ ሓቢርካ ይውዓል። ብዙሕ ያው እቲ ናይ ኣውደ ዓመት ገለ ከም ዝበልኩ ስለ ዝኾነ እቲ ባይታና ከርተት ስጋብ ዝኾነ ሲ ሕጂ ና ንእሽተይ ምስቲ ባህልና እውን ንእሽተይ ክንለማመድ እያ። ድሮና እውን በረኻ በረኻ እዩ። ካልእ ንኸይድ። ካሊእ ናይ ፍቕሪ ደርፍታት ተኾይኑ ክነስምዕ። ናይ ጸገመይ ራህዋ መልኣኸይ፣ ሸናዕ መባህልተይ ብጸይተይ፣ ኣንቲ ሉል ህይወተይ ዝሃረይ፣ ሸናዕ ውዕለትኪ ከቢድ እዩ ሚዛን ዘይርከቦ፣ ወትሩ ኣመስጊነ ወዲሰ ዘይጸግቦ፣ ክበርለይ ሓንቲ ክብረየ ኣለኹልኪ ኣነ ባዕለየ። ሕስብ ተበልክዎ ናይ ፈጣሪ ነገር ኩሉ ይከለካን እዩ ዓቕሊ ጥራሕ እምበር። ኩሉ ይሰምዕ ነረ ጥዕም ክበጽሓኒ ተመንዮ፣ ልክዕ ኣጋትየ ዕድለይ ምስ ሃበኒ ፍቅሪ። ከማይ ዘይረከቡ ፍቕሪ ዘይሰለጦ ዓንዳሪት ራህራሂ ከማኺ ይፍጠረሉ፣ ከማኺ ዝረኸበ እንታይ ከይበሉ፣ ዝመጸ ተመጸ ንህይወት ይኽብሩ፣ ከማኺ ዝረኸበ እንታይ ከይበሉ በሉ፣ ዝመጸ ተመጸ ንህይወት ይኽብሩ። ናይ ኣብርሃም ስለ ዝፈትዎ እዩ። ናብ ድሽድሽ ደሞ ንሸግር። ኣበባ ድየመተ ጋዓደን ደረር ምሸቴ። ተስሚ ተልዋ ሸነ ጥዕተ ኮይኑናስ ይቕረ። ዓርከ ቆንናኒ ለለየ ክሳብ ጠረነየ ለለየ። ካበይ ከምጽኣሎ ለለየ ሓጺር ደኾነየ ለለየ። ሓለለ ለማነ፣ ሓለለ ለማነ፣ ናተይ ፈራረ፣ ናተይ ፈራረ፣ ቆልዑ ትግራይ መዓረ፣ ኣይነበርክለይ ገሬ። ኣትዮ ትዮ ወዲ ዓደኸ እየሞ ዝተላመድዮ። ከምሽቲ ሙከራ። እሺ፣ ካብ ኣርት ዓለም ንመጽእ ዘለና፣ ኣብ ሙዚቃ ሕዚ ብዙሕ ኣብዛ ልበይ ሰፈርኺ ትብል ሓዳሽ ደርፊ ብዙሕ ሰብ ብዙሓት ኣርቲስታት ሰብ ሞያታትስ ብዙሓት ተሳተፍላ እዮም። ብኸመይ ተሳቲፎም እንዳ ማለት ሕዚ ዝኾነ ሰብ ዝኾነ ከምዚ ክፍያ ገለ እዩ፣ ብኸመይ መጺኦምኻ? ማለት እሳ ተኸፊልዋ እውን እዩ፣ ሓገዝን ኣለዋ እዩ። ማለት ሲ ኩሉ እውን ብጥራሕ ኣይኮነን ሓጊዙኒ። ዝተወሰነ ናይ ድኻም ዝበልኩሉ ኣሎ። በተለይ ኣብቲ ናይ ኮሪዮግራፊ፣ ናይ ሳዕሳዕቲ፣ ናይ ካሊኣት፣ ናይ ካሜራታት፣ ናይ ዳይሬክተራት ገለ ብዓቕመይ ክስታይ ገይረ እየ ሰሪሐዮ። ካብኡ ዝበዝሕ ሰብ ተሳቲፉ ዘሎ ዝበዝሕ ማለት ደጋፊ እየ። ናተይ ዕቤት ዝደሊ ሰብ እዩ ሓጊዙኒ ማለት እየ። ካብ ስቱዲዮ ጀሚርካ፣ ካብቲ ናይ ስቱዲዮ ናይ መጀመርያ ኦዲዮ ጀሚርካ፣ ያው ሓጋጊዞም ኣዕርኽቲ ኢና ሰሪሕናዮ። ካብኡ ያው ካብ ዝልቀቕ ዛጊድ ሓደ ወርሒ ገለን ገይሩ ኣሎ። ጽቡቕ እውን ኣብቲ ኣየር እውን ጽቡቕ ግብረ መልሲ፣ ጽቡቕ ስራሕ ገለ ተባሂሉ። ጽቡቕ ፊድባክ ገለ እዮም ዝህቡ ዘለዉ ሰማዕቲ ማለት እዩ። ተመልከትቲ። ኣነ እኳ ብዙሕ ብቲክቶክ ገለ እየ ዝርእዮ፣ ብዙሕ እዞም ሰብ ሞያታትስ ብዙሕ ዝተሳተፍሉ እዮም። ኣብኡ ዘጋጠመካ ዝኾነ ኣብ ካሜራ ኮነ ካልእ ሰዓት ኮነ ብኸመይ ሓሊፍካዮ? በቃ ብርግጽ ድኻም ኣሎ እዩ እቲ ስራሕ፣ ብዙሕ ዕንቅፍቅፋት እውን ኣሎ እዩ። በተለይ ኣብ ቀረጻ ሰዓት ቦታታት ከይድካ ትቐርጸሉ ቦታ ኣጋጣሚ ሰዓት ሓሊፉካ ክጸንሕ ይኽእል፣ ወይ ዘይሰዓትካ፣ ወይ ከዓ እቶም ዝሃቡኻ ሰባት እቲ ዝተፈቐዱልካ ሰዓት እውን ክስታይ ናይ ስራሕ ሰዓት ክኸውን ይኽእል፣ ዝተፈላለየ ቦታታት ስለ ዝኾነ፣ ስታት ዝተወሰነ ውሱን እዩ። ብርግጽ ምንም ኣብ ሚእቲ ዕንቅፋት ዝተወሰነ ነይሩ ገልጣዕጣዓት። ካብኡ እውን ካልእ ደሓን፣ ክለክስ እዚ እዩ ዝበሃል ስኢሉ ኣጸጋሚ ዝኾነ ኩነታት ዘበልናዮ ነገር ኣይነበረን። ደሓና እዩ በቃ፣ ጽቡቕ እዩ ተሰሪሑ። ብኸመይ ኢኻ ኣብ ልበይ ሰፈረ ከም ትደርስ? ብኸመይ ኣምዒልካዮ? ናደ ንእሽተይ ኣስምዐና። እወ፣ ማለት ኣብ ልበይ ሰፈርኪ ዝበልኩላ ምኽንያት፣ ካብቲ ቪድዮ እውን እቲ መልእኽቲ ምርዳእ ይከኣል እዩ። መልእኽቲ። እወ፣ እቲ መልእኽቲ ኣብቲ ቪድዮ ኣሎ እዩ ባዕሉ፣ ምስቲ ግጥሚ ደረጃ ስለ ዝተሰርሐ። ሕጂ እዛ ዘላ በዓልቲ ሓዳርካስ፣ እስኻስ በቃ ኦልሬዲ እስኻስ ናብ ትኸደኒ የብልካን፣ ካሊእ ኣማራጺ ግን ክርኢ እየ። ገለ ዓይነት እያ እታ ግጥሚ፣ እቲ መልእኽትስ። ካብኡ ግን ንሱ ግን ትዕግስተኛ እዩ። እዚ በዓል ገዛኣ፣ ምሸት ኣንጊሁ ውፅኢ፣ ምሸት እተዊ እዩ ዝብላ ኣብቲ ግጥሚ። ምሸት እተዊ ኣንጊሁ ውፅኢ ገለ እዩ ዝብላ። ሕጂ ዋላ ንግሆ ከይዱ እሞ ግን ምሸት ግን ደገ ከይትሓድር መጨረሽኡ ከይንሓድር እዩ ዝብላ እቲ መልእኽቲ። እዚ ውዒልኪ ኣብ ድላይኪ ዋላ መዓልታዊ ክግበር ስለ ዝፈትወኪ ምሸት ግን ገዛ ከእተዊ እዩ ዝብላ ኣብቲ ግጥሚ ዝሰርሖ። ሓደጋ እዩ። ካብኡ ልዕሊ ወለዶ ከይተምፅኢ ኮለል ይትረፍኪ ምሳይ ኩኒ እንደገና ካብኡ እውን ንሱ እውን ማለት ሲ ኣብ ኢድኪ ዘሎ ነገርስ ቀሊል ከይመስለኪ፣ ኣብ ኢድካ ዘሎ ወርቂ ዳርጋ ጨርቂ ይበሃል ዶ? ወድስ ወዲ እዩ፣ ኮለል ኮለል ኢልክስ ምሳኺ ክናስሐኪ እዩ እዩ ዝብል ማለት እዩ። ካብኡ ካሊእ እውን ኣሎ። ሓላፊ ነገር ኣይተድንቒ፣ ከም ንቡር ባህሊ ሰብ ክፈሊ ዝብል ግጥሚ እውን ኣለዎ። እሱ እውን ኩሉ ነገርስ ሓላፋይ እዩ። ኣብቲ ክትገብሮ ዝግበኣካ ነገር ድሓር ከጠዓሰኪ ግደፊ። ኩሉ ነገርስ ሓላፊ እዩ። ግዝያዊ ክስታያት ሲ ጽቡቕ ኣይኮነን፣ ይትረፍኪ ገለ እዩ ዝብል። ካብኡ ይኹን ኢለ እንተበልኩ ርሑቕ ተመሊስኪ ትርእለይ ሕቖ ዝብል ግጥሚ ኣሎ። በቃ እስቲ ይኣኽለኒ ኢሉ ይገድፋ እሞ ካብኡ ግን እሳ ግን ርሒቓ ክትርሕቕ እንደገና ኣይትደሊ፣ እንደገና ትምለሶ። ከምኡ ዝብል ታው እዚ እናገበርኪ ግን ኣብ ልበይ ሰፈርኪ እዩ ዝብል። ዋላ ክንዲ ዝኣክል ግፍዒ ዋላ ግበሪ፣ ማስቃ ዋላ ግበሪ፣ ክቕበለኪ እዩ ዝብል። ካብ ድሓር ኣብቲ ድሩ ኦልሬዲ ተዓሪቖም እዮም። ኩሉ ነገር ብምስግና እዩ ተወዲኡ ማለት እዩ። እታ መልእኽትስ ዓይነት እያ እታ ግጥማ። ብጣዕሚ ደስ በሃሊት እያ። ብዙሕ ሰብ ብጣዕሚ ይፈትዋ። ኣብ ቲክቶክ ይኹን ዝኾኑ ዝተፈላለዩ ንእሽተይ እስቲ ኣስምዐና። ምሸት እተዊ፣ ግኸውሲ፣ ገረድ ኣልሺ፣ መሬት ኣውሲ። ልዕለይ ወደዶ ከይተምጽእየ፣ ኮለል ይትረፍኪ ምሳይ ኮኒ። ሓላፊ ነገር ኣይተምልኽየ፣ ከም ንቡር ባህሊ ስከፍ በልየ። ከምኡ ማለት እያ ተኻይዳ፣ ያው፣ ውስን መልክዑ። እዚ ኣጋጣሚ እታ ደርፊ ብዙሓት፣ ናብ እግሪ መንገዲ ንእሽተይ መልእኽቲ ማለት እዩ። ኣብቲ መጀመርያ ምስ ተለቐቐት ኣብ ኣዶሊስ ኢንተርቴይንመንት፣ ኣዶሊስ ናትና ዝብል እያ ተለቒቓ። ብዙሕ ሰብ ስኢና እያ፣ ምንታይ እዩ፣ ኣብ ምንታይ እያ ተጻዒና ገለ ዝብለኒ ሰብ ነይሩ። እዛ ኣብ ልበይ ሰፈርኪ ደርፊ ኣብ ኣዶሊስ ናትና ዝብል ዩቲዩብ ኣብኡ ተጻዒኑ ዘሎ። ክሳብ ሕጂ እውን ዘይረኸብዎ ሰማዕቲ ተመልከትቲ እንድሕር ሃልዮም ኣዶሊስ ናትና ዝብል ዩቲዩብ ኣትዮም ክርእይዋ ይኽእሉ እዮም ማለት እየ። እሺ፣ ጽቡቕ። እስካዕ ሕዚ ክንደይ ስራሕቲ ሰሪሕኻ ብሙዚቃ ማለት እዩ? እወ፣ ክለኪ ከምቲ ኣቐዲመ ዝገልጾ ነበርኩ፣ ብዙሕ ኣነ ኣብቲ ናይ ደርፊ ብዙሕ ግዜ ማለትሲ ኣይነጥፍን ነይረ። ሲሉ ግን ሰብ ካብ እናጸረፈ ገለ እናበለ፣ ማለት እዚ ንምንታይ ዘይሰርሕ እናበለ፣ የስ ኢለ ሓንቲ ናይ መጀመርያ ቅድሚ ኩነታት ዝሰራሕኳላ ንእስነት ትብል ናይ ቅድም ደርፊ፣ ሕለል ምሸላ ወይ ከዓ ንእስነት ትብል፣ ንእስነት ትብል ኣርእስታ። ከምኡ ትለለት ናይ ቅድም ኢሉ ካብኡ ኣብዚ መኸተ እውን 2014 ኣደ ጀጋኑ ትብል ናይ ተንቤን ውቅዒት ዘለዋ፣ ያው ፖለቲካ ግጥም ዘለዋ ማለት እዩ። እቲ ዝነበረ ኮንዲሽን ትገልጽ ደርፊ ሲኢና ኣብቲ ካልኣይ ዙር ወራር ዝካየደልና ሰዓት ሽዑ ኢና ሰሪሕና ጉያ ጉያ ኢልና። ካብኡ ሳልሰይቲ እታ ናይ ሕዚ እያ። ሞር ኣነ ካብ ኣብ ደርፊ ያው ማዕረ ወዲ ጃዋር ዝፈልጥዎ ነገር ማለት እዩ። ኣብ ምዕጃብ እየ ክስታይ ዝገብር ነይረ ማለት ሲ። ኣብ ስቱድዮ ዝስርሑ ደርፍታት፣ ናይ ስቱድዮ ደርፍታት ናብ ኣየር ዝወፁ ማለት እዩ። ብዙሕ ደርፊ ኣትየ እየ። ዝበዝሕ ስርሐይ ሰብ እዩ። ካብኡ እውን ኣብ ዝተፈላለየ መድረኻት፣ ሃይማኖታዊ ይኹን መንግስታዊ መድረኻት፣ ኣብ ዝኾነ ይኹን ናይ ቴሌቪዥን ፕሮግራማት፣ እታ ናይ ምዕጃብ ንእሽተይ ሞያ ስለ ዘለትኒ ኣብኡ እየ ዝነጥፍ ነይረ ማለት እዩ። ስለዚ ኣብ ኣየር ዘለዋ ደርፈይ ሰለስተ እየን። ኣብ ስቱድዮ ግን ብዙሕ ደርፊ ኣለኒ። ገና ኣብ ቪድዮ ዘይተሰርሐ፣ ኣብ ቀረባ እውን ክሰርሕ እየ ኢለ ተስፋ ዝገብረሉ ኣሎ፣ ዝተወደአ ግጥም ዜማን ካልኦት እውን ኣሎ። ቀደም ዝሰራሕክዎ ንትግራይ ነቲ ዝነበረ ኮንዲሽን፣ ነቲ ዝነበረ ኩነታት ዝገልጽ ዝነበረ፣ ካብኡ ግን ግዜኡ ሓሊፍዎ ግጥሙ ዘይገልጽ ኮይኑ እቲ ሕጂ ዘሎ ኮንዲሽን ግጥሙ ቀይረ፣ ሕጂ እንደገና ብኻሊእ ብናይ ፍቕሪ ወይ ብናይ ብኻሊእ ስራሕ ክሰርሖ እየ ዝሓስብ ማለት እዩ። ካብ እዘን ሰለስተ ደርፍኻ እዛ ብጣዕሚ ትፈትያ? ያው ጽቡቕ እዩ መቸስ፣ ዝኾነ ስራሕ ንዓኻ ተመችዩ ኢልካ እናትሰርሖ ነቲ ካሊእ ዘይክምቸው ይኽእል እዩ። ሓቂ ንምንጋር ንዓይ ግን ወይ ብግጥሙ ወይ ብዜምኡ ፈትየዮ ክኸውን ይኽእል። ሰለስቲአን ይፈትወን እየ ዝብል። እቲ መልሲ ኣብ ሰማዕትና ክኸውን እዩ። ሕጂ እታ ናይ ተንቤን ብጣዕሚ እየ ዝፈትዋ። እንታይ ተልክኒ፣ በቃ በቲ ሽዑ ነበረ ስምዒት፣ በቃ ሲሉ በቃ ኣብ ስምዒት ኮይነ እየ ሰሪሐዮ። ግጥሚ እውን ያው ብጻይና ደስታ ካሕሳይ ዝበሃል ኣሎ ጋዜጠኛ፣ እሱ እዩ ሰሪሕዎ ግጥሙ፣ ዜማ ባዕለይ እየ። በዚ ኣጋጣሚ እውን ኣማረ ሰፋ ዝበሃል እውን ኣሎ ስቱድዮ ማን፣ እሱ እዩ እዚ ስቱድዮ እውን ሰሪሕለይ። ንቡና 10 ቅርሺ እውን ኣይከፈልኩም ንኹሎም ማለት እዩ። ሲሎም ሓጊዞምኒ። በቲ ሽዑ ግዜስ ናይ ጭንቂ ግዜ ስለ ዝነበረ ንእግረ መንገዶም ከመስግኖም ደሊ ማለት እዩ። እታ ናይ ተንቤን ደስ እያ ትብለኒ። ምኽንያቱ ምስ ግጥማ ምስ ዝነበረ ኮንዲሽን ስለ ትገልጽ ማለት እዩ። እሺ፣ ስምዐና። ሰነትን። ላለይ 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 ላለይ። ባዕዳዊ ወራሪ ዝዓደመ ሃላይ ሃለለ። ሓመድ ስዒኑ ብሰራዊት ትግራይ ሃይላለ። ንእሽቶ ጫፋ ትንክፍ ኣቢለ ከምኡ እያ ትብል። ያው ኣብ ሱዛን እያ ዘላ፣ ናይ ሱዛን ኢንተርቴይንመንት እዩ ተሳኢኑ ዘሎ ስሙ። እሺ፣ ደስትሽ፣ ካባኻ እንታይ ኢና ንጽበ ድሕሪ እዚ ማለት እዩ? ሙዚቃ። ሓድሽ። ክለክስ፣ ያው፣ ይሰርሕ ኣለኹ እየ። ንእሽተይ ተረዲእኒ ይመስለኒ ሕዚ እቲ መንገዲ። እስከ እዚ እኳ ዘይምርዳእ እውን ንእሽተይ ዝግመት ርእሲ ግድን እዩ ማለት እዩ እምበር። ሕጂ ግን ኦረዲ ማለት ስራሕ እንድሕር ዝኾነ ስራሕ ናተይ ኢልካ እንድሕር ናብራ እዩ ስራሕ ኢልካ እንድሕር ትሕዞ ኮንካስ ወይ መሓዝ ኣስጢምካ ወይ ምልቃቕ እንተትምስሕዚ ማለት እዩ። ኣነ ግን ሕጂ በቃ ክሰርሕ ኣለኒ ዝብል ሕልና ኣለኒ ካብ ሕዚ እንድሓር። ምኽንያቱ ተወሰነ እታ ናይ ሕዚ ደርፊ እውን ዝተወሰነ ካብቲ ዝሓለፍኩዎ ካብተን ዘለዋ ደርፊ እዘን ክልተ ቅድም ዝሰራሕኹንስ ወስን ደርፊ እዛ ናይ ሕዚ ትሕሽ እያ ኢለ ስለ ዝሓስባ ናብ ህዝቢ እውን ኣፋሊጣትኒ እያ ኢለ ስለ ዝሓስብ ሕጂ እውን ኣለውኒ ብዙሕ ስራሕ ኣለኒ። ካብተን ብዙሓት ሓንቲ ክሰርሕ እያ ዝቐረባ ግዜ ማለት እዩ። ንፅበ ኣለና። እሺ፣ ተስፍሽ። ያው ሙዚቃ ብጣዕሚ እየ ዝፈቱ ብርግፅ፣ ምክንያቱ ምሳና ዝዓበየ ስለ ዝኾነ ያው መሓዛይ እውን ክኸውን ይኽእል። ሙዚቃ ያው ብህይወት እየ ዝፈቱ ብልክዕ ማለት እዩ። እስካዕ ሕዚ ዝሰራሕካዮ ሙዚቃ እኒኦ? ኣነ ብዙሕ ኣይሰራሕኩን ከም ዝብለኪ ብዙሕ እቲ ባይታና ንከምኡ ዝዕድም ባይታ ኣይነበረን። ሓንቲ ስራሕ እየ ሰሪሐ። ሓንቲ እኳ ነራ ነዚ ኩነታት ተብል ስኢልና ሳምፕል ምስ ኣተኹዋ እቲ ውዕል ፕሪቶርያ ምስ ኣበለ ያው ብዘለቶ ኣቢላ። እዚ ድሕሪ ውዕል ፕሪቶርያ ከዓ እዛ ሓዳሽ ፀሓይ ትብል። ሓዳሽ ፀሓይ። እዎ። እዎ፣ ሓዳሽ ፀሓይ ማለት ያው ነቲ ዝነበረ ሃዋህው ሰላም፣ እቲ ዝሓለፍናዮ ህሞት ያው ኩሉ ዝፈልጦ ሓቂ እዩ። ጥበበ ሰሎሙን እዩ ሰሪሕዋ እታ ግጥሚ። ግጥሚ ሚካኤል ኣምሓሪ፣ ማነው ዜማ ሚካኤል ኣምሓሪ ሰሪሕዎ። ኣጋጣሚ ኣብዚ መፂና ያው እታ ስራሕ ፈትየያ ምስቲ ዝነበረ ድሕሪ እቲ ናይ ውዕል ፕሪቶርያ። ሓዳሽ ፀሓይ ያው እታ ፀሓይ ንሳ እያ፣ ሓድሽ ፀሓይ ነገር የለን። እቲ ዝነበረ ናይ ንእሽተይ ትንፋስ ዝረኸብናዮ ግን ንዕኡ ንመግለፂ ተባሂላ ተሰርሐት እያ። ንእሽተይ ክስምዐና ትኽእል? ይከኣል እዩ። እሺ። ልዕሊ ደመና ሰማይ ሰማይ ሰማየ ሰማይ ሰማየ ሰማይ ልዕሊ ደመና ሰማይ ትግራይ ኣብ ሰማይ ትግራይ ኣብ ሰማይ ትግራይ ፀሓይ በሪቓ ኣሃሃይ ሓዳሽ ፀሓይ ሰላም ክተበስር ክውዳእ ስቓይ። ልዕሊ ደመና ሰማይ ሰማይ ሰማየ ሰማይ ሰማየ ሰማይ ልዕሊ ደመና ሰማይ ትግራይ ኣብ ሰማይ ትግራይ ኣብ ሰማይ ትግራይ ፀሓይ በሪቓ ኣሃሃይ ሓዳሽ ፀሓይ ሰላም ከተበስር ክውዳእ ስቓይ። ነበረት እያ ትቕፅል። ትግርኛ ደርፍታትስ ኣነስ ኮን ነይሮም ኢና ናንብል ኢኻ? እዎ፣ ሕጂ ኩሉ ያው ብዙሓት ዝፈትዎም ሙዚቀኛታት ኣለዉ እንድዮም። ግን ሓፈሻዊ ኩሉ ዋላ ኣብዚ መርዓ ገለ ክንሰርሕ ኣለና ሲ ንሰርሖ ደርፍታት ናይ በዓል ኣታኽልቲ ነፍስሄር ኣታኽልቲ ሃይለሚካኤል፣ ከምኡውን ኪሮስ ኣለማየሁ፣ ብዙሓት ናይ ኤርትራ እውን ኣለዉ። ንኣብነት ሕጂ ክራር ኣነ ስለ ዝፃወት በዓል ዳዊት ሾላ ሕጂ ዝሰርሕዎ ባህላዊ ደርፍታት ብጣዕሚ ይፈትዎ። ባህላዊ ዶ ትፈቱ ዘመናዊ? ኣነ ባህላዊ እየ ዝፈቱ። ኣጋጣሚ ስለ ዘይተረድእኒ ድዩ ዝኸውን ዋላ ኣነ ግን ብሱር ባህላዊ ደርፍታት እየ ዝፈቱ መብዛሕትኡ። ዘመናዊ ደርፊ ድሕሪ ግዜ እንድዒ ምናልባሽ። እምበር ኣነ ባህሊ እየ ዝፈቱ ብርግፅ። ብምንታይ ኢና ንፅበየካ ሕዚ? ተስፊስ ብምንታይ ኢኻ ክትመፀና? ሕጂ ያው ብዙሕ ስራሕቲ ኣሎ ከምዚ ደስታ ዝበሎ ናይ ዓቕሚ ጉዳይ ተዘይኮይኑ። ኣንቲ ሕጂ ንሕና ዘለናዮ ያው ኣብ ሚሊተሪ ኣብ ሰራዊትና ዘለና ያው እዚ ዝበሃል ኣታዊ እውን የለን። ምናልባሽ ግን ብዙሕ ስራሕቲ ሰሪሕና ኣብ ዝለዓለ ደረጃ ክንበፅሕ ምኽኣልና እቲ ዓቕሚ እንተዝህሉ ማለት እዩ። ሕጂ ነቲ ሓሳብ ተረዲኡ ዝሕግዘካ ሰብ ብዙሕ ኣይትረክብን። ምክንያቱ ሰብ እዚ ኣብዚ ደረጃ እዚ ክበፅሕ ኢሉ ዝሓስብ ሰብ ያው ውሑድ እዩ ዝኸውን። ምክንያቱ ኣብቲ ጥበብ ዘለዎ ርድኢት ድዩ ዋላ ኣብቲ ኣርት ክርደአኒ ይኽእልን። ብዝኾነ ግን ሰኣን ዓቕሚ ስኢሉ መንገዲ መኺኑ ዝተረፈ መዓት ስነ ጥበባዊ እኒሀ። ኣነ ጥራይ ዘይኮንኩ ሕጂ ኣብ ገለና ተሪኢኻ ብዙሕ ክራር ዝፃወት ብዙሕ ዓቕሚ ዘለዎ ሰብ ኣሎ። ዝሕግዘና ተረኺብና ብዙሕ ስራሕቲ ክንሰርሕ ምኽኣልና። ሕጂ ግን ዝሮ ዝሮ ዝኾነ ስራሕ ጀሚረ ኣለኹ እየ፣ ሓድሽ ስራሕ። ንፅበ ኢና ማለት እዩ። እዎ። እሺ፣ ፅቡቅ። ደስ ናይ መን ኣድናቂ ኢኻ ካብዞም ትግርኛ ደርፍታት? ክጅምር ከለኹ ናይ እከለ ዝብል ኣድናቂ ኣይኮንኩን ነይረ ብትኽክል። ምክንያቱስ በቃ እቲ ዝበዝሕ ቀደም ዝፃወቶ ነበርኩ ብቆልዓ ናይ ገድሊ ደርፊ እዩ። ብጣዕሚ በቃ ውሽጠይ ስቲል ዋላ ክሳብ ሕጂ እውን ዘይመንዎ፣ 60% ዘይመንዎ፣ ዋላ ብዕድመ እስካዕ ዘለኹ ድረስ ኣይመንዎን ማለት እየ። ናይ ገለ ደርፊ ናይ ኩሎም፣ ናይ እያሱ በልዮ፣ ናይ ጠርጠራ በልዮ፣ ናይ ገረፃድዮ፣ በቃ ንበላ ናይ ገለ ደርፍታት ብኡ እዮም ጭራ ፍቕሪ ጭራ ዝሓዘኒ። ካብኡ ጠቕላላ ናይ ገለ ደርፊ ፈታዊ ኣድናቒ እየ። ካብኡ ግን ካብዞም መሳርሒ ሙዚቃ ዝፃወቱ ዘለዉ እውን ኦረዲ ንኣብነት ካብ ጭራታት ናይ ብርሃነ ገረሚካኤል ዓንቶ ገሊፀ ነይረ። ናቱ እየ ስቲል ዋላ ክሳብ ሕጂ እውን ዝፈትዎ ኣድናቒ እየ። እዚ ኣጋጣሚ ካብኡ ናይ ተወልደ የማነ ደርፍታት፣ ተወልደ የማነ ማለት ፍሬቲ ዓይኒ ማለት እዩ። ናቱ እውን ኣድናቒ እየ። ናቱ ደርፊ ብጣዕሚ እየ ዝፈትዎ፣ ኩሉ ደርፍታቱ ሲለ እየ ዝፈትዎ፣ ሲለ እየ ዝሰምዖ እምበር መድረኻት ብዙሕ ኣይሰርሕን ሓቂ ንምንጋር ናይ ተዌ። ናይ ብርሃነ ግን ዝበዝሕ ደርፍታት ይፃወት እየ ማለት እዩ። ካብዞም ዘመናዊ ዝዕጀቡ ዘለዉ መናእሰይ ጭራ እውን መሓዝተይ በዓል ተኽለሃይማኖት ክንፈ ብጣዕሚ በቃ ጎበዛት ጭራስ ብዝኾነ ብደንቢ ኣማዕቢሎም ብዙሕ ስራሕቲ ኣብ ትግርኛ ማትሲ ውሑድ ዘይበሃል ስራሕ ዝሰርሐ ሰብ እዩ ተኽልሽ። ካብኡ ካልኦት በዓል ብዙሓት ኣለዉ። በዓል የማነ ደሱ ጭራ መሳርሒ ጭራ ብደንቢ ክሳይ ዝገበሩ ማለት እዩ። ካልኦት በዓል ጌቾ እውን ኣለዉ፣ ሕዚ ቆልዑ መናእሰይ ጎበዛት ኣብዛ መሳርሒት ዙርያ ዘለዉ ብደንቢ ነዛ ጭራስ ፅቡቅ ገይሮም ክሳይ ዝገብሮ ማለት እየ። እዚኦም የድንቖም እየ ማለት እዩ። ደስ በሃሊ ብጣዕሚ። እሺ፣ ሕዚ ፕሮግራመይ ኣብዚኣ ወዲኦ እኒኦኹ። ሕዚ ድማ ናይ መጨረሻ ሓንቲ ጌም እኒኣ፣ ንሳ ተጫዊትና ንምለስ። ዝግጁ ዲኹም? ትፈራርሕና ዘለና። ሕዚ ማለት እዩ፣ እዚአን ቀዲሙ ዝወደአ ናይ መጨረሻ ሽልማት እኒአኩም። ዳይ። ንጅምር ግን፣ ንጅምር። ጀምር። እንታይ ዘረባ እዩ እዚ ኸ? ኣነ ምብላዕ ብዙሕ ኣይክእልን ተሻሚኻ። እሳ። ንደስታ ዋላ ሂበ። ጀምሩ፣ ጀምሩ፣ ጀምሩ። ኣይዞኻ፣ ኣነ መጨረሻ። ደስታ እስኪ ትሕና። ናይ ኢትና። ኧረ፣ ሓደጋ እያ እዚኣ። ተስፍሽ ፍጠን። ደስታ ትኾና። እቲ ርምሕኻዮም ከዓ ተስፍሽ ትሕና። ይኣክል፣ ቀዲምኒ እዚኣ ጽንሓ። ተስፋ ቆሪጽካ ማለት ድዩ? በቃ ኣሸናፋይ ደስታ እዩ ማለት እዩ። በቃ ድማ ካልእ። ወይ ሓደጋ። ሓደጋ እንድረኺብና። መወዳእ ቀሲልካ? ቀሲሉ ዳያካ። ጽናሕ ንሰበካ። ምስ ዕላል ሰብረካ። እሺ፣ ደስትሽ ከዓ ደስ በለካ። ናይ 100 ቅርሺ ካርድ ተሸላሚ ኮንካ እኒኻ። ናይ ሎማዓንቲ ሰዓራይ ደስታ ይኾን ኣሎ። እሺ፣ ሕዚ ድማ ፕሮግራምና ናብ ምውዳእ ገጽና እኒና። ትሕልፍዎ መልእኽቲ ተድልኩም፣ ተድንቕዎ ምስ በዓል ፋሲካ ተተሓሓዘ። እወ፣ ያው ንበዓል ፋሲካ እንኳዕ ብሰላም ኣብጽሓና ንኹላትና። ካሊእ ያው ንሕልፎ መልእኽቲ ህዝቢ ትግራይ ያው ሰላም ኣብ ዘዘለዎ ሰላም ክወርደሉ ልዕሊ ፈጣሪ ማለት እዩ። ልዕሊ ሰላም ካሊእ ወላ ሓደ ትርጉም ክህልዎ ኣይኽእልን። እሺ፣ በዓል ትንሳኤ እንኳዕ ኣብጽሓኩም ክብሎም ዝደሊ፣ መጀመርያ ኣብ ኣስገደ ጽምብላ ዝርከቡ መላእ ቤተሰበይ፣ ካብኡ ከዓ መላእ ህዝቢ ትግራይ እታ ዘላ ናይ ሰላም ንፋስ መሊኣ ምልእቲ ሰላም ክትኾነልና ሰናይ ትምኒተይ ከመሓላልፈሉ ይደሊ። ካብኡ ቀጺሉ ንጅግና ሰራዊትና፣ ንሱ ኣብ ቁርን ኣብ ንፋስን ኮይኑ ንሕና ኣብ ሙቐት ኮይንና ክንሓድር ዝገብረና ዘሎ ጅግና TDF ወይ ከዓ ሰራዊት ትግራይ እስካብ ሕዚ ኣብ ድፋዕ ዘሎ ማለት እዩ። ዋላ ውሽጢ ዋላ ተሰናቢቶ ምስ ቤተሰብ ዘሎ ይኹን ኩሉ እንኳዕ ኣብጽሓካ ክብሎ ይደሊ። ካብኡ ከዓ ነዚ ጋሽ ጌርኩምና ናብዚ ዝዓደምኩና ኣሕዋትና ጋዜጠኛታት ናይ ኦራ ሾው እውን ክብረት ይሃበልና ዝደሊ። እሺ፣ ንሕና ደ ዕድመና ከቢርኩም ስለ ዝመጻኹም ብሽም ኦራ ሾው ካብ ልቢ ነመስግን። እሺ፣ ናይ ሎማዓንቲ ፕሮግራምና እዚ ይመስል ነይሩ። ኣብ ቀጻሊ ብኻልእ ስጋዕ ንጋነ ሰላም ሰላም።